ኩሉ ሰላም ክህሉ ኣብ ጎይታ እሙን ተለኒ። ገለ ሰላም ዘይኮነ ነገር ተሎ ኸዓ ናይ እግዚኣብሔር ክብሪ ክንቀሳቐስ እዩ፣ ሰላም ክገብሮ እዩ። ይኽእል እዩ ንሱ። እግዚኣብሔር ስሙ ይዕበ። መብዛሕትኡ ሓድሽ ገጽ እዩ ንዓይ። ገለ ሒደት እየ ካብቶም ቅድሚ ሕጂ፣ ቅድሚ 14 ዓመት ዝፈልጦም ሰባት። ሓራሽ ሽኮር ኣብዚ ቅድመይ ኣላ፣ ሳሊኖ፣ ገለ ገለ ካትኩም ተደይኮንኩም መብዛሕትኩም ሓደሽቲ ኢኹም። እግዚኣብሔር ስሙ ይኽበር። ኣነ ንዓኹም ሓደሽቲ፣ ንስኻትኩም ኢኹም ንዓይ ሓደሽቲ እምበር ንኣምላኽን ንመንግስቲ ኣምላኽን ሓደሽቲ ኣይኮንኩምን። ጎይታ ስሙ ይዕበ። ኩሉ ግዜ ልበይ ኣብ ህዝበይ ምሳኻትኩም ኣሎ። ብርግጽ ገለ ገለ ዕድመታት መጺእኒ ነይሩ፣ ንግብጺ፣ ንኢትዮጵያ፣ ከምኡ እውን ናብ ካልእ ቦታ። ልበይ ግን ናብዚ መሊኡ፣ ናብዚ ኬንያ መሊኡ ልበይ፣ ውሽጠይ ናብዚ መሊኡ። ኣብቲ እግዚኣብሔር ልብኻ ዝመልኣሉ ምንቅስቓስካ ጽቡቕ እዩ ኢለ ዝኣምን፣ መንፈሳዊ ኢለ ዝኣምን። ግን እመጽእ ኣለኹ ምስ በልኩኹም ዘርኣኹምኒ ፍቕሪ፣ ዌልካም፣ መርሓባ፣ ካሪቡ ብምባል፣ ገሌኻትኩም ባዕልና ኢና ትኬት ንሽፍኖ፣ ገሌኻትኩም ኣይትሰከፍ፣ የዕርፍ፣ ዕረፍቲ ተዳልዩልካ ኣሎ። ገለገለኻትኩም ከኣ ልብኹም ከፊትኩም ንህዝቢ ዝጠቅም ኣለዎ እሞ፣ ካብ እግዚኣብሔር ዝኾነ ንዓ ነዚ ህዝቢ ኣገልግሎ ኢልኩም ዘርኣኹምኒ ፍቕሪ ብሓቂ ቅድሚ እግዚኣብሔር ብቓላት ኣይገልጾን እየ። ቴንክ ዩ። እግዚኣብሔር ይባርኩም፣ የቐንየለይ ኢለ። ፓስተር ኣኽሊሉ ነጊረኩም ኣሎ፣ ጽቡቕ ኣብ ገይሩ። መሓሪ ዑቕባየ ዝበሃል ኣብ ኤርትራ፣ ገለገለኻትኩም ትፈልጡኒ ወይ ድማ ዕላለይ ዝሰምዑ፣ መሓሪ ሓውና ኣብዚ ዓዲ እውን 4 ዓመትን 6 ወርሕን፣ ከምኡ ሳውት ሱዳን 6 ዓመትን 6 ወርሕን፣ ከምኡ ኣብ ኡጋንዳ ሕጂ እታ ፕላንት ጌርና ዘለና ማሕበር 7 ዓመት፣ ሻሙናይ ዓመትና ንኸይድ ኣለና። ጠቕላላ ብምሕረት እግዚኣብሔር ተጸይረ 27 ዓመት ኣብ ዙርያ ኣገልግሎት ጸኒሐ። በዓል ሓዳር፣ ኣቦ ክልተ ቆልዑ፣ ሰብኣይ ሓንቲ ሰበይቲ እየ። እስከ ኣብቲ ብጎንኹም ዘሎ ሰብ እቲ ጽሑፍ ሰብኣይ ሓንቲ ሰበይቲ እዩ ዝብል በሎ። ማለት ዘበና ቀሊል ጌርኩም ከይትወስድዎ። ኩሉ ግዜ ዝዛረቦ ሓቂ ኣሎ። ዘበና ቀሊል ጌርኩም ከይትወስድዎ። ንኣምላክ ክብሪ ይኹኖ። ስለዚ እቶም ኣብ ካምፓላ ዘለዉ ኣሕዋትኩም ብብዙሕ ፍቕሪ ይናፍቑኹም። ህዝብና ኣብኡ ኣዝዩ ይበዝሕ ኣሎ፣ ብጣዕሚ ብዘይልክዕ ይበዝሕ ኣሎ። እተን ማሕበራት ክርስቶስ ካብኡ መጠን ይበዝሓ ኣለዋ። በዛ ኣብዚ ቀረባ ግዜ ኸዓ ጎይታ ርኢድና 10 ቤተ ክርስቲያን፣ ኣርባዕተ ሚኒስትሪ፣ JCBC ፌሎውሺፕ ድብል ተዳሪእኹም ብሕጽረት ቃል ናብ ሕብረት ኣምጺእናዮ ኣለና። ተሪፉ ጽቡቅ ጌርኩም ንጎይታ ክብሪ ሃቦ በሎ። ከምኡ እውን ዝተረፉና ሓደ ሓሙሽተ ቤተክርስትያናት ኣለዉ። ኩልና ብሓደ ሕብረት ኣብቲ ከተማ ክንግለጽ፣ ንሓደ ኣምላኽ፣ ንሓደ ጎይታ ስለ ነገልግል፣ ሓደ ዕላማ ኸኣ ስለ ዘለና፣ ብሓደ መንፈስ ስለ ተጠመቕና፣ ሓንቲ እምነት፣ ሓንቲ ተስፋ ስለ ዘላትና፣ እግዚኣብሔር ስሙ ይባረኽ። ኣሜን። እተን ተሪፈን ዘለዋ ድማ ናብ ሕብረት ኣምጽእ ኣቢልና፣ መለለይና ኣብ ኩሉ ከተማ ሕብረት ክንገብሮ ኢና። ይኽእል እዩ። ይኽእል እዩ። እስከ ኣብ ጎንኹም ዘሎ ሰብ ሓቢርና ከማን ምብላዕ ንኽእሎ ኢና በሎ። ድገሙሉ ደሓን ኣጆኹም ዓው ኢልኩም። ሓቢርና ከማን በሎ ኣጆኹም። ምብላዕ ንኽእሎ ኢና። እዚ ሓቢርና እንድሕር ንበልዕ ኮይና ሓቢርና ክንሰርሕ ኸዓ ንኽእል ኢና። እስከ ይከኣል እዩ በሉ። ኣሜን። እናተንቀሳቐስኩ የገልግል እየ። ኣብ ኢትዮጵያ ጽቡቕ ሕብረት ኣሎ። ከባቢ 25 ቤተክርስትያን ብሕብረት ኮይኖም ይዓይዮም። 25 ማሕበራት ክርስቶስ ኣብ ኣዲስ ኣበባ ጥራይ። ስጋዕ እቲ መዓስከር ዝኸደ ሕብረት ኣለዎም። ስጋዕ ትግራይ ዝኸደ ሕብረት ኣለዎም። እቲ ናይ ግብፂ እውን እግዚኣብሔር ይመስገን this year, last year ፅቡቕ ናብ ሕብረት መፂኡ ኣሎ። ሓደ እዩ ጸላኢና። ሰይጣን ክብለኩም ኣይጸበይን። ድንቁርና ንምፍላይ ንጸላኢና። ኣብ ጎንኹም ዘሎ ሰብ ጭብጥ ኣቢልኩም ሓደ እዩ ጸላኢና በሎ። ድገምሉ። ዘይምፍላጥን ምፍልላይን እዩ ጸላኢና። ጎይታ ስሙ ይባረኽ። እግዚኣብሔር ስሙ ይኽበር። ኣዝየ ዘፍቅሮ፣ ብጣዕሚ ዘኽብሮ፣ ብኢዳው ዝተጠመቕኩ ፓስተር ጆርጅ ዝርኢ ኣለኹ። ኣዊሽ ሓቂ ንምዝራብ His beloved our father ኣብ 1974 ብቁፅሪ ኣዝዮም ሒደት ክንሶም ወይ ብፅሓና ወይ ከዓ ንምንታይ ንነብር ምስ በሉ፣ በዓል ተዛረቦ ታሪክ ፅቡቕ ነይሩ። እግዚኣብሔር ካብ ኣሜሪካ ሓንቲ ሰበይቲ ልኢኹሎም። ንኢትዮጵያ ኣትያ፣ ብኢትዮጵያ ጌራ ንሱዳን ኣትያ፣ ብሱዳን ጌራ ነስመራ መፅያ፣ መንፈስ ቅዱስ መሪሕዋ ኣብታ ዝነበርዋ ቤተክርስትያን መፅያ። ክጽልዩ ከለዉ ነፍሲ ወከፎም ብናይ መንፈስ ቅዱስ ሓዊ ተጠሚቖም። ድሕሪ ኣብቲ 60ታት ዝጀመረ ሪቫይቫል ኣብ 1974 ብኣቶም እቲ ሪቫይቫል እንዳተቐጻጸለ፣ እንዳተቐጻጸለ፣ እንዳተቐጻጸለ ኣባና በጺሑ። ሕጂ ኣብ ጎንኹም ዘሎ ሓውኹም ጭብጥ ኣቢልኩም ዝደየብካሉ ስካላ ስካላ ከይትሰብሮ ተጠንቀቑ። ድገምሉ፣ ድምገም፣ ጽቡቅ ጌርኩም። ዝደየብካሉ ስካላ ስካላ በሎ። ከይትሰብሮ ተጠንቀቕ በሎ። ኣብቲ ላዕሊ ምስ በጻሕካ፣ ባዕሊ መን ተሰኪሞም ኣብኡ ከም ዘብጽሑካ ተዘይፈሊጥካ፣ እቶም ብታሕቲ ዘለዉ ተዳልጊሶም፣ Be careful. ብዙሕ ነቢዖም እዮም፣ ብዙሕ በኸም እዮም፣ ብዙሕ ጸልዮም እዮም። ህዝብና ሃበና ኢሎም እዮም። ስቕ ኢልና ብድድ ኢልና በጋጣሚ ዝመጻና ገለ ከይመስለኩም፣ ከምኡ ከይመስለኩም። ኣብዚ ከተማኹም ርኤ ብጣዕሚ ተሓጒሰ፣ ብብዙሕ መገዲ ወሲኩም ምስ ርኤኹም ኣዝየ ተሓጒሰ። ህንጻታትኩም ወሲኹ፣ ጽርግያታትኩም ወሲኹ፣ ስራሕኩም ወሲኹ፣ መካይንኩም ወሲኸን፣ ብውሉድ ወሲኩም፣ ተመስግኑሉ ብዙሕ ኣለኩም። ድሓር ሓደ ቃል መጺእኒ ብልበይ፣ ወይለይ ጎይታ እባ ሰናይ እዩ። ንሕና ብእግርና ዓጺድናዮ፣ ንሳቶም ከኣ ብመኪና ዓጺዶሞ። ንሕና ብእግርና ዘሪእናዮ፣ ንሳትኩም ከኣ ብመኪና ዓጺድኩሞ። እዝከረኒ ኣብቲ ግዜ እቲ ናይ ሳህለ ማታቱ ኢና ንጥቀም ነርና። ክንደይ ኣለኹም ናይ ሳህለ ማታቱ ተጠቒምኩም ትፈልጡ? የለኹም? ናይ ሳህለ ማታቱ። እግዚኣብሔር ስም ይባረኽ። ትራንስፖርቴሽን ብጣዕሚ ንሽገር ስለ ዝነበርና ማታቱ ነይረኖ፣ ክልተ ማታቱ ነይረኖ። ባውን ባውን ኩሙ ኩሙ ገለ ዝብላ። ባውን ባውን ኩሙ ኩሙ። ንሰን ጌርና ኢና ነቲ ህዝቢ ካብ ቻይሮት ካብ ካራኮር ንእክቦ ነርና። እግዚኣብሔር ይባርካ። ካብ ማታቱ ናብ ጽብቕቲ መኪና ኣሳጊርካ ርእየካ ሕጉስ ኢለ ተገልጊለ ኣለኻ እታ መኪና። እስከ ኣብ ጎንኹም ዘሎ ሓውኹም ህዝብኻ ክባረኽ ካብ ምርኣይ ዝዓቢ ሓጎስ የለን በሎ። እስከ ዓው ኢልኩም ድገሞ፣ ህዝብኻ በልዎ። ክባረኽ ካብ ምርኣይ ዝዓቢ ሓጎስ የለን። ሳልሳይ ናይ መወዳእታ ዝዓበየ ጸላኢና ምንታይ ምዃኑ ትፈልጡ ዲኹም? ድኽነት። The most our enemies ድኽነት እዩ። እታ ብርቱዕ ድምፂ ዝነበራ ማታቱ እየ ዝፈልጣ። ቡም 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 እንዳለት ክትወስደና ከላ። ሕጂ ኸዓ ድምፃ ድዩ ይስማዕ መኪና። ዋይ ጎይታ ይባረክ። ገይረ ዝባርኮ ንኣምላኽ። እስኻትኩም ድሌትኩም በሎ። ኣነ እታ ኣብ ልበይ ዘላ ነግረኩም ኣለኹ። ኦኬ? ትማሊ እኮ ንፈልጦ ኢና። እንታይ ገዲሽካ ብዛዕባ ትማሊ? እንታይ ገዲሽካ ብዛዕባ ትማሊ? ሕጂ ሓውኻ ንዕዳ ተባሪኹ፣ ሟ! እግዚኣብሔር ስሙ ይባረኽ። ካብዚ ንካምፓላ ከይደ ከገልግል ከለኹ ኣብ ዓመት ኣርባዕተ ግዜ ከይድ ነይረ። ጌትወይ ትበሃል ኣውቶቡስ ነይራ፣ ብኣውቶቡስ እየ ዝኸይድ ምስዞም ሶማላይ። ኣብ ዲያረ ዝበሃል ነይሩ፣ ብጣዕሚ ፈታዊ። ስማዕ ፓስተር፣ እስኻ እኳ ዘይሰምዕ እምበር ኣነ ኣርባዕተ ፓስፖርት መውፃእኩልካ ብለኒ። ናይ ሶማል፣ ናይ ኬንያ፣ ናይ ኢትዮጵያ ራብዓይካ። እዚ ገመል እሱ ይሸጊርካ ዘሎ። ኣብታ ብሎኮ ልክዕ ክሪኦኻ ከሎ ኮጃ ኤሪትሪን፣ ኮጃ፣ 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 ኮጃ ኤሪትሪን። Nataka nini? Mimi nataka pesa. Hakuna pesa? Mimi najua iko pesa mingi. ጸጋዕ ጥራይ ነይሩ። ስለዚ ፓስፖርት ሃለኻ ኣይሃለኻ ከፊልካ እዩ ዝሕለፍ ነይሩ። ሕጂ ኸዓ እግዚኣብሔር ስም ይባረኽ። ብእግርና ዘይኮነስ፣ ብኣውቶቡስ ዘይኮነስ ብነፋሪት። ኣታ እግዚኣብሔር እዩ መጎስ ወሲኽካ፣ ሲያይ ንእግዚኣብሔር ክብሪ። ማዕረ ክንደይ እቲ ልዑል ኣብ ማእኸልና ሰናይ ይገብር ከም ዘሎ እንተተስተውዕሉ፣ ካብ ከተጉረምርሙ ንኸተመስግኑ ግዜ መሓፀረኩም። እግዚኣብሔር ስሙ ይኽበር። ንኣምላክ ክብሪ ይኹኖ። እዚ ንህዝበይ ዝፈቱ ሰብ እየ፣ ንህዝበይ ዘፍቅር ሰብ እየ። ደድሕሪ ህዝበይ ክኸይድ ኢኹም ትርእዩኒ። ጁባ ኣሎ ተልኩሞ ኸይድ፣ ካርቱም ኣለዉ ተልኩሞ ኸይድ፣ ኢትዮጵያ ኣለዉ ተልኩሞ ኸይድ፣ ኣንጎላ ኣለዉ ተልኩሞ ኣብኡ ይኸይድ። ንህዝበይ ስለ ዘተስኣኒ እግዚኣብሔር ንኣምላክ ክብሪ ይኹኖ። በዚ ቀጥታ ናብ ቃል ኣምላክ ክነሕልፍ ኢና። ሓፂር ቃል ኣምላክ ኣካፊለ፣ ሓፂር ቃል ኣምላክ ኣካፊለ ናይ ጸሎት ግዜ ክህልወና እዩ። እግዚኣብሔር ስሙ ይባረኽ። መጀመርያ ሓደ ነገር ኣስተውዕሉ። እዚ ዘለና ዘበን፣ ንሕና ዘበን ብኣምላኽ ዝተዋህበና ዘበን፣ our time dispensation። ግዜኻ ምፍላጥ ብርእሱ ምስ እግዚኣብሔር ኮንካ ክትዓዪ ዓቢ ጥበብ እዩ፣ ዓቢ ክእለት እዩ። ዘን ኣብ ካልኣይ ጢሞቴዎስ ምዕራፍ 2 ፍቕዲ 15 እንታይ ዝብል ቃል ኣለኩም? ነቲ ቃል ሓቂ ብቕንዕና ዝመቅል ፍቱን ዓያይ ጌርካ ንርእስኻ ክትርእዮ ንኣምላኽ ጻዕር። ሕጂ ቃል ኣምላኽ ብቕንዕና እንተዘይመቒልካዮ፣ እታ ምቐሎ ተባሂላ ዘላ ስትሬት ብዝኾነ መገዲ ነቲ ቃል ኣምላኽ፣ ብትኽክል ብዝኾነ ነቲ ቃል ኣምላኽ ክፈሎ፣ ምቐሎ። እንተደይ ኮይኑ ነቲ ህዝቢ እንታይ ክትገብሮ ትኽእል ኢኻ? ዘይኮን ቃል ኣምላኽ ኣመቓቕላ እንተ ደኣ ነጊርካ እቲ ህዝቢ፣ እቲ ህዝቢ ጉጉይ ዝኾነ ምርዳእ ኣብ ቅድሚ እግዚኣብሔር ክህልዎ ይኽእል እዩ። ነቲ ቃል ሓቂ ብቕንዕና ዝመቅል ፍቱን ዓይ፣ ኦርቶ ቶሞንታይ ካብ ዝብል ቃል ዝመፀ ኮይኑ ብቕንዕና መቐሎ። ኣብዚ መዝሙርኩም ብጣዕሚ ጽቡቅ ከምልኽ ጸኒሐ። ቅድመይ ዘገልገልኩም ኩልኩም ኣሕዋት እግዚኣብሔር ባርኩም፣ ብጸሎት፣ ብመዝሙር፣ ከምኡ ድማ እግዚኣብሔር ይመስገን ብኩሉ ዘገልገልኩም ሰባት እግዚኣብሔር ባርኩም። ግን ኣብቲ መዝሙርኩም ሓደ ነገር ኣስተውዒለ። ኣዝዩ ጥዑም ናይ ኣምልኾ መንፈስ ነይሩ፣ ደስ ዘብል ኣምልኾ ነይሩ። ብፍላይ እታ ናይ ቀዳመይቲ መዝሙር ዝዝምራ ዝነበሩ፣ I really ብጣዕሚ ደስ ተብል። ግን ሓንቲ ነገር ከዓ ኮሬክት ክንገብር፣ ብሓቅን ብመንፈስን እንታይ ትብል ነይራ እታ መዝሙር? እንታይ ትብል ነይራ እታ መዝሙር? ብሓቅን You have to must be correct it, okay? መዘምራን መጽሓፍ ቅዱስኩም ጽቡቅ ጌርኩም ፍለጥዎ። ብሓቅን ብመንፈስን ኣይብልኒ ቃል ኣምላኽ። ብመንፈስን ብሓቅን እዩ። እንታይ ማለት ይመስልኩም? ኣምልኾ ዝጅምር እስከ በሉ፣ ካብቲ ዝዳግም ዝተወልደ ውሽጣዊ ሰብና እዩ። ካብ ውሽጣዊ ሰብና ዝጅምር ኣምልኾ ሓቂ እዩ። ካብቲ ውሽጣዊ ሰብ ዘይብገስ ኣምልኾ ግን ስምዒት ክኾን ይኽእል እዩ፣ ድሌት ክኾን ይኽእል እዩ፣ ኣምቢሽነት እውን ክኾን ይኽእል እዩ። ገለገሊኡ እውን ምስ ድሌት፣ ምስ ናትና ኣተሓሳስባ ኣካይዳ ክኸውን ስለ ዝኽእል ወርሺፕ ኣይኮነን ንሱ። ምናልባሽ ምስጋና ክኾን ይኽእል እዩ። ትኽክለኛ ኣምልኾ ግን ካበይ ዝጅምር? እስከ ካብ ውሽጣዊ ሰብ ኣይበሉ። ስለዚ ልክዕ እታ መዝሙር ኣሜዚንግ መዝሙር እያ፣ ፕሮፌቲክ መሴጅ ዘለዋ መዝሙር እያ። ግን ብመንፈስን ተትቕይርዋ ብጣዕሚ ጽቡቕ ነይሩ። You have to must be correct it። እግዚኣብሔር ስሙ ይኽበር። ጎይታ ስሙ ይባረኽ። ማለት ዝነግር ከም ቃል ኣምላኽ ገይሩ ይንገር ስለ ዝብል ከም ቃል ኣምላኽ፣ ከም ቃል ኣምላኽ። ጀስ ንምንታይ ከምኡ ትብል ገለ ከይትብሉኒ። ናተይ ብርታዐ ናትኩም ብርታዐ እዩ፣ ናተይ ድኻም ከኣ ናትኩም ድኻም ኢለ እየ ዝኣምን። እግዚኣብሔር ስሙ ይባረኽ። ጎይታ ስሙ ይባረኽ። እዋ መጽሓፍ ቅዱስና ኣዳም፣ ኣዳም ኣበይ ኣለኻ ድዩ ዝብል? ኣዳም ኣበይ ኣለኻ እዩ ዝብል። ኣዳም ኣበይ ኣለኻ? ኤኒወይ፣ ንመገዲ እግረይ ከኣ እሱ ኸኣ ስቕ ኢለ ካብ ርእዮም፣ ንምንታይ ከምዚ ኣይብሉ ዝብልሲ እርም ኢለ ክሓልፍ ጽብቕቲ እያ። እግዚኣብሔር ዘመንኩም ይባርኽ። እንታይ ኢና ተማሂርና ዝሓለፈ ዓርቢ? ዓርቢ ዝነበርኩም ሰባት ኣዝዩ ጥዑም ግዜ ነይርና፣ ምሽ ሓቀይ? ኣዝዩ ጥዑም ግዜ ነይርና። እንታይ ኢና ርኢና? Our time dispensation። Our time dispensation። እታ ዲስፐንሴሽን ትብል ቃል፣ ኦኬ፣ መለኮታዊ ናይ እግዚኣብሔር ኣሰራርሓ ኣብ ዘበናት ኩሉ ምስ ሰብ። ከማ ጌርኩም ተርጉማ። መለኮታዊ ናይ እግዚኣብሔር ኣሰራርሓ ኣብ ዘበናት ኩሉ ምስ ሰብ። ሕጂ ቀዳማይ ማርቆስ ምዕራፍ 1 ፍቕዲ 14ን 15ን እናተበጊስና፣ ድሕሪ ማእሰርቲ ዮሃንስ ድማ እቲ ዘበን ተፈጸመ፣ ተነስሑ፣ ብወንጌል መንግስቲ ኣምላኽ እመኑ እንዳበለ ክርስቶስ ካብ ገሊላ መጽያ ትብል። እቲ ዘበን ተፈጸመ ትብል። የናይ ዘበን እዩ ተፈጺሙ፣ ኣብ የናይ ዘበን ኣለና ምፍላጥ ብርእሱ ምስ እግዚኣብሔር ኮንካ ክሰርሕ የኽእለካ እዩ። ሕጂ ነቲ ናይ ሎም መዓልቲ ትምህርተይ ግዜ ምእንቲ ክቁጥብ ጥራይ እንታይ ኢለ ከትሕዘኩም መሲልኩም? እዚ ንሕና ዘለናዮ ዘበን ብክርስቶስ የሱስ ዝተገልጸ ዘበን ኮይኑ፣ ዘበን ጸጋ፣ ዘበን ሓቂ፣ ዘበን መንግስቲ ኣምላኽ ይበሃል። ሕጂ ወንጌል ዮሃንስ ምዕራፍ 1 ፍቕዲ 16፣ 17 ከይድኩም ተዳሊኹሞ፣ ሕጊ ብሙሴ ተዋህበ፣ ጸጋን ሓቅን ብክርስቶስ እስከ መጸ በሉ። እንታይ? ኣይሰማዕኩምን። ጸጋን ሓቅን ብክርስቶስ መጸ። እንታይ ማለት እዩ? ክርስቶስ ጸጋን ሓቅን ኮይኑ መጸ። እዛ ናብ ሓድሽ ኪዳን ክርስቶስ ነቲ ሒዝዎ ዝመጸ ዘመን ክንፈልጦ ከለና ጸጋን ሓቅን ይበሃል። ሉቃስ 16:16 ከይድኩም ተዳሊኹሞ ድማ፣ ሕግን ነቢያትን ክሳዕ ዮሃንስ መጥምቕ ነበሩ። ኣርባዕተ ነጥቢ። ሕግን ነቢያትን እስከ በሉ፣ ስጋዕ ዮሃንስ መጥምቕ ነበሩ። ኣርባዕተ ነጥቢ ግበሩላ። ካብ ሽዑ ንደሓር መንግስቲ ኣምላኽ ብሓይሊ ትስበኽ ኣላ፣ ብዙሓት ከኣ ይዳፍሉ ኣለዉ። ድሕሪ ዮሃንስ መጥምቕ ዝመጸ መን እዩ? እስከ ክርስቶስ በሉ። እንታይ ሒዙ መጺኡ? እስከ መንግስቲ በሉ። ስለዚ ጎይታ የሱስ ክርስቶስ ካብ ቅድስቲ ድንግል ማርያም ምስ ተወልደ ወይ ሰብ ኮይኑ ምስ መጸ፣ God manifest in flesh ምስ መጸ፣ ሰለስተ ነገር ሒዙ መጺኡ። ጸጋ፣ ሓቂ፣ መንግስቲ። እስከ ኣነ በልጆም፣ ኣብ ዘበን ጸጋ፣ ኣብ ዘበን ሓቂ፣ ኣብ ዘበን መንግስቲ እየ ዘለኹ። ጸጋ ኮይኑ ዝመጸ ክንድሕን፣ ሓቂ ኮይኑ ዝመጸ ዳግም ክንውለድ፣ ሓራ ክንወጽእ፣ ክንዓቢ፣ ንዑ ክንመስል፣ መንግስቲ ኮይኑ ዝመጸ ገዚእና ክንነብር። ዝተረድኦ ሰብ ጥራይ ኣሜን ይበላቸው። ኣሜን ዝበለ ሰብ ጥራይ ኣሜን ይኹነሉ ብሽም የሱስ። ሕጂ እቲ ናይ እግዚኣብሔር ፐርፐስ ወይ እቲ ናይ እግዚኣብሔር ፐርፐስ ብጸጋ ምስ ደሓና፣ ካብ ምንታይ ድሒና? እስከ ካብ ሓጢኣት በሉ። ድገሞ፣ ካብ መንፈሳዊ ሞት፣ ካብ መርገም፣ ካብ መንግስቲ ሰይጣን፣ ካብቲ ዝመጽእ ቁጥዓ ብክርስቶስ የሱስ ጸጋ ድሒና። ዝኣምን ሰብ ጥራይ ኣሜን በላችሁም። እስከ ድሒነ በላችሁም። ኦኬ። That's why ካልእ ሽሙ መድሓኒ፣ ሽሙ መድሓኒ። ካብ ሓጢኣት ድሒና፣ ሮሜ ምዕራፍ 5። ካብ መንፈሳዊ ሞት ድሒና፣ ወንጌል ዮሃንስ ምዕራፍ 5። ካብ መርገም ድሒና፣ ገላትያ ምዕራፍ 3። ካብ መንግስቲ ሰይጣን ስሒና፣ ቆሎሴ ምዕራፍ 1 12 13። ካብቲ ዝመጽእ ቁጥዓ ድሒና፣ ሮሜ ምዕራፍ 5 10 11። እምበኣር ሕጂ ብደሙ ካብ ጸደቕና፣ ካብቲ ዝመጽእ ቁጥዓ ክንደየና ጸቢቕና ብኡ፣ እስከ ብኡ በሉ፣ ዘይንድሕን። ሕጂ ብጎንኹም ዘሎ ሰብ ዝደሓንካ ሓወይ ሰላም በሎ። ዝደሓንካ ሓብተይ ሰላም በላ። በቲ ደሓን ዝኾነ ኣምላኽ፣ መድሓኒ ዝኾነ ኣምላኽ ዝደሓንኩም ሻሎም። እስከ ሻሎም። እስከ ድገሞ ሻሎም። ኦኬ። ኣብዛ ደረጃ እዚኣ እንታይ ንበሃል መሲልኩም? ውሉድ። ኣብዛ ደረጃ እዚኣ እንታይ ንበሃል? ውሉድ። ስለዚ እግዚኣብሔር ከ እንታይ እዩ? ውሉድ ተዳ ኮይኑ ኣቦ እስከ በሉ። ኣብዛ ደረጃ እዚኣ ንእግዚኣብሔር ኣምላኽ ኢልካ ክትጽውዖ ኣይትኽእልን ኢኻ፣ ኣቦ ኢልካ ኢኻ ትጽውዖ። ኣባ ኣቦ ኢልና እንጽውዓሉ መንፈስ ውልድነት ዝተዋህበና። እግዚኣብሔር ስሙ ይባረኽ። እቲ ኣቦ ዝብል ምንጪ ሶርስ ኮይኑ ናይ ኩሉ ምንጪ እግዚኣብሔር እዩ። ኣብዛ ደረጃ እዚኣ ምስ በጻሕና እግዚኣብሔር ኣቦ ኢልና ንጽውዖ፣ ደቀ ኢሉ ይጽውዓና። ውጹን ተፈለዩ ርኹስ ኣይትተንክዩ። ንስኻትኩም ኣወዳትን ኣዋልድን ትኾኑኒ፣ ኣነ ኸኣ ኣቦ ይኾነኩም። You have a father. Say everybody, "I have father." Thank you. ጎይታ ስሙ ይባረኽ። ግን ናይ እግዚኣብሔር ዕላማ ኣውጠጦ ክንብል ኣይኮናን። ሕጂ ዘበና እንታይ ዝብለካ ምስካ ዝኾነ ሰብ ውሉድ እየ፣ ውሉድ እየ፣ ውሉድ እየ። መን ከ ይኮንካን ኢልካ? መን ከ ይኮንካን ኢልካ? ግን ካብ ደረጃ ውልድነት ወሲኽና ክርስቶስ ውሉድ ክንከውን ጥራይ ዘይኮነስ ብሓቂ ክንዓቢ እሞ ንዑ ክንመስል ድማ እዩ መጺኡ። እግዚኣብሔር ስሙ ይባረኽ። ክብሪ ንኣምላኽና ይኹን። ስለዚ ሓቂ ኮይኑ ዝመጸ፣ ናምበር 1፣ ብቓል ሓቂ ካብ ዘይጠፍእ ዘርኢ ዳግም ክወልደና። ብቓል ሓቂ ካብ ዘይጠፍእ ዘርኢ ከም ብሓድሽ ተወለድና። እስከ ተወሊደ ዝብል ሰብ ብምንታይ? እስከ ብቓል ሓቂ በሉ። ታንክ ዩ። ወንጌል ዮሃንስ ምዕራፍ 8፣ እቲ ሓቂ ክትፈልጥዋ ከምታ ትፈልጥኩማ ሓቂ። እስከ ነፍሰይ በሉ። ኩሉ ግዜ ብቓል ሓቂ ሓራ ትወፅእ። ቃልካ ሓቂ እዩ፣ በቲ ሓቂ ቀድሶም። ቀጻሊ ነፍሲ ብምንታይ ትቕደስ? ብሓቂ። ቀጻሊ ነፍሲ ብምንታይ ትዓቢ? ብሓቂ። ቀጻሊ ነፍሲ ብምንታይ ሓራ ትወፅእ? ብሓቂ። So you have to master intimacy relationship with the word of God. Everybody. እግዚኣብሔር ስሙ ይባረኽ። ናምበር 2 እሱ እዩ። ናምበር 3፣ ኤፌሶን ምዕራፍ 4 ፍቕዲ 15 ከይትርኩም ሪኦም። ሓቂ ብፍቕሪ እንዳተዛረብና ናብቲ ርእሲ ዝኾነ ክርስቶስ ምዕባይ። የሱስ ሓቂ ኮይኑ ዝመጸ እስኪ በሉ። ብሓቂ ክውለድ፣ ብሓቂ ሓራ ክወፅእ፣ ብሓቂ ክዓቢ። ልክዕ ብሓቂ ምስ ዓበየ ኮይኑ የሱስ መስል። እታ ጽሕፍቲ ከምዚኣ ትብል፣ ሓቂ ብፍቕሪ እንዳተዛረብኩም ናብቲ ርእሲ ዝኾነ ክርስቶስ ዕበዩ። ስለዚ እቲ ናይ መወዳእታ ናይ ዕቤት መለክዕ መን እዩ? መን እዩ? ኣገልገልትኹም ከይመስለኩም። እቲ ናይ መወዳእታ መለክዕ ናይ ዕቤት ክርስቶስ፣ ስጋዕ ምልኣት ብጽሕና ክርስቶስ ንበጽሕ። ዘን ምዕባይ ዝበሃል ኣሎ። ሓንቲ ዑፍ ብክልተ ኣኽናፍ ከም ትበርር፣ ሓደ ዳግም ዝተወልደ ውሉድ ኣምላኽ ድማ ብሓቅን ብፍቕርን ይዓቢ። ንመን ክመስል? ንየሱስ ክመስል። እስከ የሱስ መን ንመስል? ፍቕርን ሓቅን ንመስል። ኣሜን። እስከ ሲ ኣሜን። እስከ ሲ ኣሜን ኣጆም። ሕጂ እግዚኣብሔር ኣምላኽ ኣብዚ ምድሪ እዚ ካብ ላዕሊ ካብ ቅዱስ ማሕደሩ ኣንቆልቂሉ ክጥምት ከሎ፣ ብዙሓት ንየሱስ ዝመስሉ ኣወዳትን ኣዋልድን፣ ብዙሓት ንየሱስ ዝመስሉ ሰብኡትን ኣንስትን፣ ብዙሓት ንየሱስ ዝመስሉ ውሉድ ክህልዎ እዩ ዝደሊ። ጎይታ ስሙ ይባረኽ። በሎ ብጎናኹም ዘሎ ሓውኹም ጭብጥ ኣቢልኩም ንየሱስ ተዘይመሲልካ በሎ። ድገሙ ልጆኹም። ድገሙ ልጆኹም። ንኣዳም ክትመስል ኢኻ በሎ። ሕጂ ከም ዝበልዎ ጥምት ኣቢልኩም እዚኣ በልዎ። እንዳጠመትኩም እዚኣ በልዎ። ኩልና ኢና ኢልና ኣፖስትል መሓሪ ይበላም በሎ። ኩልና ኢና ኢልና እያ። ኣነ ይበልኩዋን፣ ኣራይ? ሰብ ንየሱስ ተዘይመሲሉ ንመን መስል ይመስልኩም? ንኣዳም ይመስል። ኣዳም ከዓ ነገረኩም እየ ብቐዳማይ። እዚኣ ተገድሶ። ኣዳም ፐርፐዝ ናቱ እዚኣ እያ። This is ኣዳም። ናይ ኣዳም ፐርፐዝ እሱ እዩ። ግን ሰብ ዝተፈጥረሉ ዕላማ ኣይኮነን። ኣብዚ ደረጃ እዚ ምስ በጻሕና ንየሱስ ምስ መሰልና እንታይ ንገብር መስልኩም? እግዚኣብሔር ኣምላኽና ይኸውን። ካብ ኣቦና ናብ ምንታይ ይመጽእ? እስከ ናብ ኣምላኽና በሉ። ኣምላኽና ምስ ኮነ ሽዑ ኣምለኽቲ ንኸውን። ንየሱስ ዝመስሉ እንታይ ገብሩ? ንኣምላኽ የምልኹ። ዝኣምን ሰብ ጥራይ ኣሜን በላችሁም። ዝኣምን ሰብ ጥራይ ኣሜን በላችሁም። That's why ሮሜ ምዕራፍ 8 ነቶም ቀደም ዝፈለጦም ንዓቶም ጸውዖም፣ ነቶም ዝጸውዖም ንዓቶም ኣጽደቖም፣ ነቶም ዘጽደቖም ንዓቶም ኣኽበሮም ምሰለ ንምስሊ ወዱ ክመስሉ ቀደም ኣብ ትግርኛ ይመደቦም ዝብል ዘሎ እምበር ኣብቲ በኹሪ ጽሑፍ ፈረዶም እዩ ዝብል። ስላሴ እስከ በሉ ኣብ ጎንኹም ዘሎ ሰብ፣ ኣብ ጎንኹም ዘሎ ሰብ ንዓይ ይጠምትና። ሕራይ ሓቢርና ኢና ክንሰቦ። ቢኮዝ ምስ ወጻእኹም ምሑር ኢልዋ ስለ ትብሉ ኣነ ኸዓ ሓቢርና ኢና ኢልና ምእንቲ ክብለኩም። ኣብ ጎንኹም ዘሎ ስላሴ በሎ። ቅድሚ ምስራት ዓለም ውሉድ ምስ ኮንካ ንየሱስ ክትመስል ፈሪዶምኻ። ናይ ኣምላክ ክብሪ። ሶ ንየሱስ ኣይትመስልን፣ ንኣዳም ትመስል። ንኣዳም ተመሲልካ ኸ ቱቶ ማንጃረ ስኮፒያረ። ታሲ ፐርፐዝ ናትካ ከብዲ ጥራይ ትኾን። ብልዒ ከብዲ እሱ ጥራይ ትኾን። ኖ፣ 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 ኖ። God is a God of principle። እቲ ነምልኾ ኣምላኽ ናይ ፕሪንስፕል ኣምላኽ እዩ። ናይ ስርዓት ኣምላኽ እዩ። ቅድሚ ምስራት ዓለም ምኽሩ ዝተወደአ ክንሱ ውሉድ ኮይና ጥራይ ደው ክንብል ዘይኮናስ ንዕኡ ንመስል ውሉድ ክንኮን እዩ ዘለና። እግዚኣብሔር ስሙ ይባረኽ። ኣብዚ ደረጃ እዚ ምስ በጻሕና ኣምለኽቲ ንኸውን። እግዚኣብሔር ኣምላኽና ይኹን። ሽዑ ብሓቅን ብመንፈስ ዘይኮነስ ብመንፈስን ብሓቅን ነምልኽ። ኣሜን። እስከ ሲ ኣሜን። ብድሕሪ እዚኣ ሳልሰይቲ ፐርፐዝ ናይ ኣምላኽ ትፈልጡ ዲኹም? ንሱ ጎይታ፣ ንሕና ባሮት ንኸውን። ሕጂ ዝኾነ ሰብ ኣፉ መኽፈት እንታይ መስኩም? የሱስ ጎይታ እዩ። የሱስ ጎይታ እዩ። እወ ጎይታ እዩ። ግን ጎይታኻ ድዩ? ሰማይ እንታይ ትብል ዝስምዖ መስካ? እወ ጎይታ እዩ። ግን ጎይታ ጌርካዮ ዲኻ? ሕጂ ስለ ዝተባህለ ጥራይ ምባል ወይ ስለ ዝተባህለ ጥራይ ምድጋም ኣብ ደረጃ ሰብ ኣየቐምጠካን እዩ። ዝተባህለ ጥራይ ዝደግም ክልተ ነገር እዩ፣ ወይ ባባጋለ እዩ ወይ መቓልሕ እዩ። ንስኻትኩም ግን ናይ እግዚኣብሔር ሰባት ኢኹም። ኣታ ንስኻትኩም ብሩኻት ኢኹም። ዝተባህለ ተደጊምካ ግን ባዕልኻ ፍረዳ ርእስኻ። ዝተባህለ ኣይድገምኒ። ሓቂ ድዩ? ከምኡ ድዩ? ዘን ሰብ ንጎይታ የሱስ ክርስቶስ ኣብ ጎይታ ደረጃ ጎይትነት ምስ ኣብጽሖ ሰርቫንት ይኾን። ሰርቫንት the Most High God ይኾን። ናይ ብሓቂ ኣገልጋሊ ናይቲ ልዑል ኣምላኽ ይኾን። ንሱ ጎይታ፣ ንሕና ባሮት ንኸውን። እዚኣ ኩልና ኣይበጻሕናያን። ኣብ ጎኖም ዘሎ ጨባበጡ እንተ ጨብጣ ዝሓወይ፣ ሕራይ እዚኣ በልዋ። ኩልና ኣይበጻሕናያን። ዋላ ኣነ ኣይበጻሕኩዋን። ርግጸኛ እየ መቸም ሕጂ ብድድ ኢልካ ንዓ ኣፍጋኒስታን፣ ንዓ ኢራን፣ ንዓ ስዑዲ ዓረብ ወንጌል ስበኽ ዝበሎ ክጸውም እየ፣ ቅድም ክጽሊ እየ፣ ፍቓድ ኣምላክ ክሓትት እየ ዝብል እምበር ብድድ ኢሉ ዝኸይድ ሰብ የለን። That's why ኣይበጻሕናያን። ሶ ነምልኾ ኣምላኽ፣ ኣምላኽ ሓቂ ስለ ዝኾነ ምስኡ ብሓቂ ምምላስ ይኹነልና። እግዚኣብሔር ስሙ ይባረኽ። ክብሪ ንኣምላኽና ይኹን። ሕጂ እቲ ናህና ዲስፐንሴሽን፣ እቲ ናህና ዲስፐንሴሽን መለኮት ንዓና ዲቫይን ኢንካውንተር ክገብረና ከሎ፣ ናይ እግዚኣብሔር ኣሰራርሓ ምሳና ኮይኑ ክዓይ ከሎ፣ ብጸጋ የድሕነና፣ ብሓቂ የዕብየና። እግዚኣብሔር ስሙ ይባረኽ። እንደገና ድማ ሰራንደር ግበሩ እሞ ናተይ ኣገልገልቲ ክትኮኑ ኢኹም ይብለና። ናይ ኣምላኽ ኣገልጋሊ ምዃን እቲ ዝበለጸ ዝጠዓመ ኣብ ገጽ ምድሪ እዩ። እግዚኣብሔር ስሙ ይኽበር። ሕጂ እዛ ዝተሰእት መንግስቲ ብክርስቶስ፣ እስካ ነበልጆም፣ ኣብ ክርስቶስ፣ ብክርስቶስ፣ ምስ ክርስቶስ፣ ኣብ ጸጋ፣ ኣብ ሓቂ፣ ኣብ መንግስቲ እየ ዘለኹ። ካብዚ ወጻኢ ሕጂ ከይትኸዱ። This is our time dispensation። እዚ ዘበና። እቲ ዘበን ተፈጸመ፣ ምሽ ኢሉ ሓቂ የሱስ? እቲ ዘበን ተፈጸመ። ጸጋን ሕግን ከኣ ስጋዕ ዮሃንስ መጥምቕ ነበሩ። ግደፉ ሕጂ። ነበሩ ተዳ ኢልካ ኣብ ነበሩ ኣይትንበር፣ ኣብ ዘሎ ንበር። ኣሜን። ጸጋ፣ ሕግን ነቢያትን ክሳዕ ዮሃንስ መጥምቕ እስከ ነበሩ በሉ። እስከ ነበሩ በሉ። በሉ ጭብጥ ኣቢልኩም ኣብ ጎኖም ዘላ ሓውኹም ኣብ ዝነበሩ ኣይትንበር በልዎ። ኣብ ዝነበረ ሕጂ ንበር በልዎ። ሽግርና ሓንሳብ ኣብዚ ንጸንሕ፣ ሓንሳብ ኣብቲ ንኸይድ። ሓንሳብ ኣብዚ ንጸንሕ፣ ሓንሳብ ኣብዚ ንኸይድ። እሱ ጸገምና። ዘን እዛ መንግስቲ ትብል፣ I think ንእሽተይ መጽሓፍ ጽሒፈ ኣለኹ፣ መንግስቲ ኣምላኽ ትብል፣ The Kingdom of God ትብል። ስለ ዝተወደአት 20 ሓባ ጥራይ ሒዘ መጽአ። እቶም ዘይመጻኹም ዓርቢ ወሲዶመን ኣለዉ። 10 ሕብረት ቸርች፣ 10 ካብ ኤበኔዘር ወሲዶመን ኣለዉ። ኣብታ መንግስቲ ኣምላኽ ትብል 11 ርእስቲ ኣለዋ። I promise እግዚኣብሔር ክረዳእኒ፣ ፕሪንት ታሽም ገይረ ከም ብሓድሽ የሕቲመ ክሰደልኩም እየ። ሕጂ ሓንቲ ቁም ነገር ኣብዚኣ ክንሕዛ ደልየ ዘለኹ፣ እዛ መንግስቲ እዚኣ ብክርስቶስ ኢየሱስ ብጸጋ ምስ ደሓና፣ ብሓቂ ምስ ዓበና፣ ሃይማኖት ዘይኮና ቀይርና፣ መንግስቲ ኢና ቀይርና። ቆሎሴ ምዕራፍ 1 12 13። እቲ ናብ ግደ ርስቲ ቅዱሳን ዘብቅዓኩም ኣምላኽ እንዳመስገንኩም፣ ንሱ ካብ ስልጣን ጸልማት ኣውጸና ናብ መንግስቲ ፍቁር ወዱ። ኣሜን። እስከ ኣዳም ዘኽሰረኒ በሉ። መንግስቲ እዩ። ክርስቶስ ዝመለሰለካ መንግስቲ እዩ። እሺ። ኣብ ደረጃ መንግስቲ ከም ዘለና እንተ ንፈልጥ፣ ብደረጃ መንግስቲ ምሓሰብና፣ ኪንግደም ማይንድ መማዕበልና እሞ፣ ኣብቲ ሓይልና ዝበልዕ ዘሎ ንኣሽቱ ነገራት ግዜ ኣይመጥፋእናን። መዓት ንኣሽቱ ነገር ኣሎ ሓይልና ዝበልዕ። ሓደ መዓልቲ ሲ ሓደ ነገር ኣስተውዒለ። ደርሆ 12 ጨቓቒት ነይሮማስ፣ ኣብቲ ቅድመይ ነይራ፣ ስቕ ኢለ ኣስተውዒለ። እንታይ ይገብሩ ኮኑ ኢለስ ኣስተውዒለ። ሕጂ እታ ደርሆ ዝብላዕ ሒዛ መጽያ፣ በዚ መጽያ፣ ኩት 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 እናበለት መጽያ። እንዳ ጎይቶም ጨቓዊት ኩሎም መጽዮም። ሕጂ እቲ ሒዛቶ ዘላ መግቢ ንኹሎም ኣክል እዩ። ሓደ ምንጥል ኣቢልዋ፣ ጭጭጭጭጭጭ እናበለ ኣብዚኣ ከይዱ። እቲ ሓደ ኸዓ ምንጥል ኣቢልዎ፣ ጭጭጭጭጭጭ እናበለ ኣብዚ ከይዱ። እቲ ሓደ ኸዓ መንጢሉ ገዲፍዎ፣ ጭጭጭጭጭ እናበለ ኣብዚ ከይዱ። ደርሆ ሽዑ እዛ ሲስተም እዚኣ ኣይትሰርሕን እያ ኢላ። መን ኢላ? እስከ ደርሆ በሉ። እዛ ሲስተም እዚኣ ኣይሰርሕን ኢላ። ነዚኦም ካብ ጭጭጭ እንዳበሉ ኣብ ጭጭጭ ዝነብሩ ከመይ ጌርካ ከም ዝንበር ክምህሮም ኢላ ንዑ በሉ ኢላቶም። ኩኩኩኩ ኢላቶም ንኹሎም ኣኪባቶም። ጻሕቲርካ እዩ ዝብላዕ ኢላቶም። ስዑ ኩሎም ክጽሕትሩ ጀሚሮም። ኣብ ጎንኹም ዘሎ ሰብ ቃል ኣምላኽ ተዘይጻሕቲርካ በሎ። ድገም ኣብ ጎንኹም ዘሎ ቃል ኣምላኽ ጻሕቲርካ ተዘይበሊዕካ በሎ። ድገምሉ፣ ድገምሉ፣ ደርሆ ማለት ደርሆ እኮ ኢኹም ኢላ። ኣይተዋጽእን እዛ ሲስተም እዚኣ። ኩሉ ግዜ ምስ ጨቃዊት ጭጭጭ እንዳበልካ ምንባር ኣይሰርሕን እዩ። ስለዚ ጨቃዊት፣ ደርሆ ኮንኩም ክትነብሩ ምእንቲ ምጽሕታር እዩ ዝምህረኩም ኢላቶም። ስለዚ ቃል ኣምላኽ ጻሕቲሩ ዘይበልዕ ጴንጠ፣ ቃል ኣምላኽ ጻሕቲሩ ዘይበልዕ ኣማኒ ኣብ ደረጃ ጨቃዊት እዩ ዘሎ። ምስ ቃል ኣምላኽ ዝውዕል ሰብ ግን ኣብ ደረጃ ንስሪ እዩ ዘሎ። ሳሚ ሰብ ኣሜን በሉ የሱስ። ሃሌሉያ። እግዚኣብሔር ስሙ ይባረኽ። ሕጂ እቲ ጭጭጭ ዝብል ዘሎ ናይ ጨቃዊት ህይወት እቲ ፕሪንስፕል ስለ ዝሰሓትዎ እዮም። Let us do. God is the God of principle. So God, the God of principle ተዳ ኮይኑ እቲ ፕሪንስፕል ሃድሮ። ኣብ ጸጋ ኣለኻ፣ ብጸጋ ትድሕን፣ ኣብ ሓቂ ኣለኻ፣ ብኡ ትዓቢ፣ ንእግዚኣብሔር ጎይታ ትገብሮ፣ ንስኻ ሳርቫንት ኮንካ ተገልግል። መን? ኩልና። እግዚኣብሔር ስሙ ይኽበር። ሕጂ ኣብ ቢሩኻት ኣስተውዕሉ። እቲ ዘመንና እዚ እንተ ደኣ ኮይኑ፣ እዛ ዘለናያ መንግስቲ ንህላውነታ ውሑስ ትገብሮ ብሓይሊ እምበር ብዘረባ ኣይኮነን። ቀዳማይ ቆሮንቶስ ምዕራፍ 4 ፍቕዲ 19 20። መንግስቲ ኣምላኽ ዘላ ብሓይሊ እምበር ብዘረባ ኣይኮነትን። ጎይታ እንተ ደኣ ፈቒድዎ ቀልጢፈ ናባኻትኩም ክመጽእ እየ። ሽዑ ዘረባቶም ንፉሓት ዘይኮነስ ሓይሎም ክርኢ። መንግስቲ ኣምላኽ ንህላውነታ ኣብዚ ምድሪ እዚ ውሑስ ትገብሮ ብመለኮታዊ ኣምላኻዊ ሓይሊ ጥራይ እዩ። ኣሜን። ደሓን ደሓን ጽቡቅ ገይሩ ክርዳእኩም እዩ። ኣሜን ዘይመበልኹም ተረዲእኒ ኣሎ። ስምዑኒ ናይ ቤሩኻት። ጎይታ የሱስ ክርስቶስ ኣብዚ ምድሪ እዚ ምስ መጸ፣ ንሱ እዩ ኣብነትና፣ ንሱ እዩ ሞዴልና፣ ንሱ እዩ መምህርና። ካብኡ ጥራይ ኢና ክንመሃር ዘለና። ጎይታ የሱስ ክርስቶስ ኣብዚ ምድሪ እዚ ምስ መጸ፣ ኣገልግሎቱ ቅድሚ ምጅማሩ፣ ሉቃስ ምዕራፍ 4፣ ምዕራፍ 3፣ ብዮሃንስ መጥምቕ ምስ ተጠመቐ መንፈስ ቅዱስ ተመሊኡ። ምዕራፍ 4 ፍቕዲ 1 ብመንፈስ ቅዱስ ተመሪሑ ንበረኻ ከይዱ። ምዕራፍ 4 ፍቕዲ 14 ምስ ወጻኹም ብሓይሊ መንፈስ ቅዱስ ናብታ ዝዓበየላ ገሊላ ተመሊሱ። ግብረ ሃዋርያት 10:38 ከይድኩም ምስ ረኣኹሞ ሽዑ ብዛዕባ የሱስ ክርስቶስ በዓል ናዝሬት ትፈልጡ ኢኹም። ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ እግዚኣብሔር ምስኡ ስለ ዝነበረ እንዳዞረ፣ እንዳዞረ፣ እንዳዞረ ነቶም ሰይጣን ዝሰዓሮም ዘበለ ብምሉኦም ድማ ኣሕወዮም። ስለዚ ኣገልግሎቱ ምንታይ ጀሚርዎ? እስከ ብሓይሊ በሉ። ኣገልግሎቱ ምንታይ ጀሚርዎ? የሱስ ኣገልግሎቱ ምንታይ ጀሚርዎ? ብሓይሊ። ደን ልክዕ ብሞቱን ትንሳኤኡን ነታ መንግስቲ ምስ ሰረታ ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ ኢሉ እታ መንግስቲ ምስ ሃቦም፣ እቲ መንግስቲ ዝብል ስልጣን፣ ሓይሊ፣ ክብሪ፣ ግዝኣት ማለት እዩ፣ ምሕደራ ማለት እዩ። ካልእ ማለት ኣይኮነን። ቀሪቡ የሱስ ክርስቶስ ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ ኢሉ እታ መንግስቲ ምስ ሃቦም፣ እስከ እታ መንግስቲ ምስ ሃቦም በሎ። ናይ መጀመርያ ተዛረቦም ቃል ሓይሊ ከይተቐበልኩም ካብ የሩሳሌም ከይትወጹ። ሉቃስ 24:49 ካብ ላዕሊ ሓይሊ ስጋብ ትለብሱ ካብ የሩሳሌም ከይትወጹ ኢሉ ረይዋ ኣዘዞም እያ ትብል፣ ኮማንድ ገበሮም እያ ትብል። ግብረ ሃዋርያት 1:8 መንፈስ ቅዱስ ናብ ልዕሌኹም ዝወርድ ሓይሊ ክትቅበሉ ኢኹም። ስለምንታይ የሱስ ፍልጠት ስጋዕ ትቕበሉ ካብ የሩሳሌም ከይትወጹ ዘይብል? ስለምንታይ የሱስ ምስትውዓል ስጋዕ ዝመልኣኩም ካብ የሩሳሌም ከይትወጹ ዘይብል? ስለምንታይ ጎይታ የሱስ ክርስቶስ ኣእምሮ ስጋብ ተጥርዩ ካብ የሩሳሌም ከይትወጹ ዘይብለና? ስለምንታይ የሱስ ሃብታማት ብገንዘብ ስጋዕ ትኾኑ ካብ የሩሳሌም ዘይትወጹ ዘይብል? ስለምንታይ ሓይሊ ስጋዕ ትለብሱ ካብ የሩሳሌም ከይትወጹ ኢሉ? መንግስቲ ኣምላኽ ንህላውነታ ኣብዚ ምድሪ እዚ ውሑስ ትገብሮ ብሓይሊ ጥራይ እዩ። ዝኣምን ሰብ፣ ዝደሊ ሰብ፣ ሎማዓንቲ ነዚ ሓይሊ ዝደሊ ሰብ፣ ሎማዓንቲ ነዚ ሓይሊ ዝደሊ ሰብ፣ ብሓንሳብ ክንጽሊ ከለና እግዚኣብሔር ምስክረይ፣ you will see ብዙሓት ሰባት ብናይ እግዚኣብሔር ሓይሊ ከንከባለሉ ክጅምሩ እዮም። ህይወትካ ከም ዝነበረ ቅድሚ ሕጂ ኣይክኸውን ይብለካ ኣለኹ። ዝኣምን ሰብ ጥራይ ኣሜን ይብላችኋል። ንምንታይ ኢየሱስ ሓይሊ ስጋዕ ትቕበሉ ካብ የሩሳሌም ከይትወጹ ኢሉ? ተራእይኩምኒ? እዚ ዘለናዮ ዓለም ናይ ሓያላት ዓለም እዩ። እስከ ኣብ ጎንኹም ዘሎ ሓውኩም ጭብጥ ኣቢልኩም፣ "እዚ ዘለኻዮ ዓለም" በሎ። ካብታ ኣዳም ዝወደቐሉ ስጋዕ የሱስ ካልኣይ ዝመጸሉ ናይ ሓያላት ዓለም እዩ። እዋ ማክሮ ገለ ይብል ተኺሎም ኣትዮም በዛ ቁንጮ ቁንጮ ሒዞም ኣብ ኣሜሪካ ኮፍ ብሎ። ናይ ሓያላት ዓለም እዩ። ብሒም እንደበል፣ ብሒም እንደበል። ጎይታ እዚ ዘለናይ ዓለም ናይ ፕሪንስፕል ዓለም ከም ዘይኮነ ፈልጦ እዩ። ናይ ሓያላት ዓለም ከም ዝኾነ ፈልጦ እዩ። እታ መንግስቲ ኣምላኽ ድማ ንህላውነታ ውሑስ ገይራ ንዝገጥማ ዘበለ ኩሉ ፐነትሬት ገይራ ክትወፅእ ተዳ ኮይና ዘድልያ ሰማያዊ ናይ እግዚኣብሔር ሓይሊ እዩ። ዝኣምን ሰብ ኣሜን ይበል ምሽምሽ። ንዓይ ይኹነ ናይ ዝብል ዘራይ ሰብ ኣሜን ይበል ምሽምሽ። ዳስ ዋይ ጳውሎስ ከምዚ ኢሎም፣ ሰብ ግሪኽ ቀለልቲ ሰባት ከይመስልኹም፣ ፍላስፋ እዮም። ኩላ ሰብ ናይ ኣእምሮ ሰብ እያ፣ ተመራማሪት እያ። ፍቕሪ ተዳይኩሞ ግሪኻዊ ኣሜን ፍቕሪ ይብለካ እዩ። ኤነይቲ ፍቕሪ እዩ ዝሓተካ። ዘነታ ናይ እግዚኣብሔር መንግስቲ ጳውሎስ ፕላንት ገይርዋ ኣብ ቆሮንጦስ ምስ ከደ ግሪኽ ከም ዝብል እብራይስጥ ከም ዝብል ኢሎም ክተኽልዋ ደልዮም። ጳውሎስ ከዓ ከምዚ ኢሎም፣ ነ፣ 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 ኣይተረዳእኩምን ዘለኹም ዲስፐንሴሽን ኢሎም። እዚ ዘለኹም ዘበን ኣይተረዳእኩምን። መንግስቲ ኣምላኽ ኣብ ግሪኽ ከምዚ ይብል፣ ኣብ እብራይስጥ ከምዚ ይብል፣ ግእዝ ከምዚ ዝብል፣ ኪንግ ጀምስ ቨርዥን ከምዚ ዝብል ብዝብል መገዲ ዘይኮነት ህላውነታ ውሑስ ትገብሮ በቲ እግዚኣብሔር ዝእመነሉ መለኮታዊ ሓይሊ። ዝኣምን ሰብ፣ ዝኣምን ሰብ። እስከ ምሳይ ኮንኩም ስበኹ፣ ኣብ ጎንኹም ዘሎ ሓውኩም ከም ዝበሎ፣ ንስኻ ሃይማኖት ዘይኮንካ መንግስትኻ ቀይርካ በሎ። እግዚኣብሔር ብመንግስቲ ዝፈልጠካ በሎ። ንህላውነትካ ውሑስ ዝገብሮ ግና ብመለኮታዊ ሓይሊ እዩ። ዝኣምን ሰብ ጥራይ ሰለስተ ግዜ ኣሜን ይበል። ንዓይ ዝብል ጥራይ ኣሜን ይበል። ይኹነለይ ዝብል ሰብ ጥራይ ኣሜን ይበል። ሃሌሉያ። እግዚኣብሔር ስሙ ይዕበ። ጎይታ ስሙ ይዕበ። ሕጂ listen to me, dear brothers። የሱስ ክርስቶስ ኣብዚ ምድሪ ዝመፅኡ ነታ መንግስቲ ከመይ ገይሩ ከም ዘንቀሳቕሳ ስለ ዝፈልጠ ሓይሊ ለቢሱ ተሲኡ። ንሃዋርያት ከዓ ኣሳይልዎም። ኣሳይልዎም። ጎይታ ኢሎሞ፣ 40 መዓልቲ ድሕሪ ስቅያቱ ምስ ተስአ ኣርእስቲ ከይቀየረ። ን40 መዓልቲ እቲ ዛዕባ እንታይ ነይሩ መሲልኩም? እቲ ኣርእስቲ ትምህርቲ እንታይ ነይሩ? መንግስቲ ኣምላኽ። 40 መዓልቲ ብዛዕባ መንግስቲ ኣምላኽ መሃሮም ምሰለ። ኦኬ፣ ጽቡቕ። ሕጂ ብዛዕባ መንግስቲ ኣምላኽ ዝብል ኩሉ ተረዲእና እንድዩ? ግን ሓደ ሕቶ ኣለና ኢሎም። እንታይ? ሃገራዊ ሕቶ። ሃገራዊ ሕቶ ኣለና። ከም እስራኤል፣ ከም ኤርትራውያን ሃገራዊ ሕቶ ኣለና። ኣብ ኤርትራ ሲ በዚ ዘበን እዚ ዲኻ መንግስቲ ተቐውም? እግዚኣብሔር ብገዛ ስልጣኑ ዝመደቦ ዘበን። እስከ ዘበን በሉ። እስከ ዘበን በሉ። ንዓኻትኩም ክትፈልጥዎ ኣይተዋህበኩም። ንዓኻትኩም ተዋሂብኩም ዘሎ ግዜኹም ፈሊጥኩም፣ ሓይሊ ኣምላኽ ለቢስኩም፣ መጀመርያ ህላውነትኩም ውሑስ ግበሮ። ኣሜን። እስከ ከም መንግስቲ በሉ። ህላውነተይ ውሑስ ዝገብሮ በዚ ሓይሊ እዚ ጥራይ እዩ። ሕጂ ገለጥ እዚ ሓይሊ እዚ ኣብ ኤፌሶን 3:16 ከይድኩም ተራኢኹሞ፣ ኣብቲ ውሽጣዊ ሰብኩም ይብል። ኣበይ? ብሓይሊ መንፈስ ቅዱስ ክትብርትዑ ከምቲ መጠን ሃብቲ ክብሪ ክበኩም ይጽሊ ኣለኹ። እታ ሓይሊ ተባሂላ ዘላ ዲናሚስ። እዚ ዲናሚስ ዝብል ሓይሊ መለኮታዊ ኣምላኻዊ ሓይሊ ኮይኑ፣ ወይ ድማ ኢንሄረንት ፓወር ብሎ፣ ባህርያዊ ኣምላኻዊ ሓይሊ ኮይኑ እግዚኣብሔር ሰለስተ ግዜ ተጠቒሙሉ። ሓደ፣ ፍጥረት ክፈጥር ከሎ እግዚኣብሔር ተጠቒሙሉ። ዘፍጥረት 1:1፣ ሰማይ ይኹን በለ፣ ምድሪ ይኹን በለ፣ በለ ኮነ ስለ ዝበል ጽሑፍ። ኣምላኽ ሰማይን ምድርን ፈጠረ ክብል ከሎ፣ ወለዶ ሰማይን ምድርን ባዕሉ እግዚኣብሔር እዩ። ሰማይ ካበይ ይወፅኡ? ካብ ውሽጢ እግዚኣብሔር። ምድሪ ካበይ ይወፅኡ? ካብ ውሽጢ እግዚኣብሔር። ስለምንታይ? ወለዶ ሰማይን ምድርን እዚ እዩ ይብል። ወለዶ ሰማይን ምድርን ናይ እግዚኣብሔር። እግዚኣብሔር በለ ኮነ ምሰለ፣ ሓንሳብ እዚ ሓይሊ እዚ ሰማይ ይኹን ምሰለ፣ እዚ ሓይሊ እዚ ምስ ተገልጸ ሰማይ ከም መገረጃ ዘርጊሕዎ። ስለዚ እንታይ ይበሃል እዚ ሓይሊ ዝመስልኩም? ዘይዕቀን ሓይሊ ይበሃል። መዐቀኒ የብሉ። ናምበር 2፣ እዚ ሓይሊ እዚ ንየሱስ ክርስቶስ ካብ ሙታን ከተንስኦ ከሎ ተጠቒሙሉ። እቲ ንክርስቶስ የሱስ ካብ ሙታን ዘተንስኦ፣ ኣብ የማን ግርማ ኣምላኽ ዘቐመጦ፣ ኣብዛ ዓለም እዚኣ ጥራይ ዘይኮነስ ኣብታ ትመጽእ ዓለም እውን ዘግዝኦ፣ ኣባና እንኣምን ዘለና ዝገብር ዘሎ ሓይሊ፣ እቲ ሕልፊ ዘለዎ ዓቢ ሓይሊ እንታይ ምዃኑ ክትፈልጡ ይጽሊ ኣለኹ። ኣብ ጎኖም ዘሎ ሓውኩም ጭብጥ ኣቢልኩም፣ እዚ ሓይሊ እዚ ብጸሎት እዩ ዝፍለጥ በሎ። ድገምሉ፣ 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 ኣይትረዱን። እዚ ሓይሊ እዚ በሎ፣ ኣብ ህይወትካ ዝግለጽ ጸላይ ሰብ ምስ ትኸውን እዩ። ሎርድ። ጳውሎስ፣ እዚ ሓይሊ እዚ ኣብ ህይወትኩም ሕልፊ ዘለዎ ሓይሊ እዩ። እንታይ ምዃኑ ክትፈልጥዎ ይምህረኩም ኣይበለናን፣ ይጽልየልኩም ኣሎ። እዚ ሓይሊ እዚ ንየሱስ ክርስቶስ ኣብ ምዉታት ንምትሳእ ተጠቒሙሉ። እዚ ሓይሊ እዚ መንግስቲ ኣምላኽ ስጋዕ የሱስ ክርስቶስ ዝመጽእ ብሓይሊ ኣብዚ ምድሪ እዚ ክትግስግስ እግዚኣብሔር ይጥቀመሉ ኣሎ። ሶ ኣብታ መንግስቲ ካብ ሃለና፣ do you have the power of resurrection? If you have, show me. If you don't have, kneel down to pray. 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 Listen to me, dear brothers. እዚ ሓይሊ እዚ ኣብ ውሽጥኻ ምስ መጸ ሰለስተ ትርጉም ኣለዎ። Ability, strength, power ኢልዎ ኣሎ። ነቲ ውሽጣዊ ሰብ ዓቕሚ ይህቦ። ነቲ ውሽጣዊ ሰብ ክእለት ይህቦ። ነቲ ውሽጣዊ ሰብ ሓይሊ ይህቦ። The moment እቲ ክእለት ምስ እግዚኣብሔር ኮይኑ ክዓይ ይገብሮ። እቲ ስትረንግዝ፣ እቲ ዓቕሚ፣ ቻሌንጅ ንክገብርዎ ዝመፁ ጥሒሱ ከይትገብር። እቲ ሓይሊ ግና ኣብ ማእኸልካ ዝመፀ መንግስቲ ሰይጣን ኣዋሪዱ ይነብር። ንዓይ ዝብል ሰብ ኣሜን ይበል። ሽበስ ብደንቢ ጽቡቅ ጌርኩም ስምዑኒ። ድሓር ሓፂር ጸሎት ይኽልወና። When I pray with you፣ ክጽሊ ከለኹ፣ ክጅምር ከለኹ ምሳኻትኩም፣ እዚ ሓይሊ ዝዕጠቑ ሰባት ብዙሓት ኣለዉ ማእኸልና። ንዓይ ዝብል ሰብ ኣሜን ይበላችኹም። ኣሜን ዝበለ ሰብ ኣሜን ይኹሉ። ብሲበስ ሰብ ናይ እግዚኣብሔር ኣቦ ምኽሪ ብጸጋ ድሒነ ብክርስቶስ ኢየሱስ ክመስል ዓብየ፣ ኣብታ መንግስቲ ግና ብሓይሊ ክዓዪ ፍቓዱ እዩ። ኣሜን። ሕጂ ውሽጣዊ ሰብ ብሓይሊ ምስ በርትዐ፣ ናምበር 2፣ ኣብኡ ጥራይ ጠጠው ኣይብልኒ። ኣብ ውሽጣዊ ሰብ ጥራይ እዚ ሓይሊ ጠጠው ኣይብልኒ። ግብረ ሃዋርያት 1:8፣ ግብረ ሃዋርያት 2፣ ካብ 2 ስጋብ 4 ደሪኹም ኣለኻ። ናይ እግዚኣብሔር ሓይሊ ኣብ ልዕሊኹም እዩ። ካብ ውሽጢ ጀሚሩ ናበይ ይመጽእ? እስከ ናብ ልዕሊኻ በሉ። ናብ ልዕሊኻ። ሉቃስ 24:49። ካብ ውሽጢ ወፂኡ ናብ ልዕሊኻ፣ ካብ ልዕሊኻ መፂኡ ከም ክዳን ለብሰካ። ሓይሊ ክሳዕ ትለብሱ። ምልባስ ይኹነልኩም። ምልባስ ይኹነልኪ። ምልባስ ይኹነልካ። ምልባስ ይኹነልካ። ምልባስ ይኹነልኪ። ብፍላይ መንእሰያት፣ እዚ ሓይሊ እዚ ምልባስ ይኹነልኩም። መንእሰያት፣ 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 እዚ ሓይሊ እዚ ምልባስ ይኹነልኩም። ክእለት ይመልኣካ። ሓይሊ ይመልኣካ። ኣቢሊቲ፣ ብቕዓት ይመልኣካ። እዚ ሓይሊ እዚ ልክዕ ምስ ተመላእኹሞ ነታ መንግስቲ ህላውነታ ውሑስ ከም ዝገብሮ ቀዳማይ ሳሙኤል 2:4 ኮይንኩም ነሰንከልከል ዝብሉ ሓይሊ ተዕጥቖም። ኢሳያስ 40 ፍቕዲ 29 ካብ 31 ኪዱ። እቶም ንእግዚኣብሔር ዝጽበይዎ ሓይሎም ይሕደስ። እንታይ ይሕደስ? ከም ንስሪ፣ ከም ንስሪ በኽናፍ ንላዕሊ። ንዕ ዘይትጽሊ ኮንካ መዝሙር ስለ ዝኾነ ኢኻ ዝዝምሮ ዘለኻ። ስለ ዝተዘመረ ክትዝምሮ ትኽእል ኢኻ። ግን are you sure ከም ንስሪ በኽናፍ ንላዕሊ ኢና ንኸይድ ዘለና? Are you sure? Are you sure? ክንዝምሮ ንኽእል ኢና ስለ ተዘመረ። ግን are you sure? Logic, don't deny it logic. ክውንነት ኣይትኽሓድዎ። እግዚኣብሔር ስሙ ይባረኽ። እታ ጽሕፍቲ እንታይ ትብል መስኩም? እቶም ንእግዚኣብሔር ዝጽበይዎ። ኣብ ጎንኹም ዘሎ ሓውኹም ጭብጥ ኣቢልኩም ንእግዚኣብሔር እታ ተጸቢኻ ይብሎ። እግዚኣብሔር በቲ ንምፍጣር ንክርስቶስ ካብ ሙታት ንምትሳእ ነታ መንግስቲ ኣምላኽ ውሕስቲ ንምግባር ዝጥቀመሉ ዲናሚስ ዝበሃል ሓይሉ ይመልኣካ፣ ኣብ ልዕሌኻ ይቕለጽ፣ ከም ክዳን ይለብሰካ። ዝተንከፉኻ ዘበሉ ሰባት ኩሎም ይፍወሱ። ጽላሎትካ ይፍወስ፣ ክዳንካ ይፍወስ፣ ፕሬዘንስ ናትካ ይፍወስ። እግዚኣብሔር ስሙ ይባረኽ። እግዚኣብሔር ስሙ ይባረኽ። ከም ኤቤኔዘር ቤተክርስትያን በዚ መዓልቲ እዚ ናብዚ ደረጃ እዚ ሓፍ ምባል ይኹነልኩም። በኢየሱስ ስም ሓፍ ምባል ይኹነልኩም። በኢየሱስ ስም ሓፍ ምባል ይኹነልኩም። ሳሚ ሰብ ሰያሜ ብሽበስ። ትፈልጡ ዲኹም? ኣብዚ ደረጃ እዚ ምስ በጻሕኩም፣ ኣብዚ ደረጃ እዚ እግዚኣብሔር ምስ በጻሕኩም፣ ከም ጳውሎስ ንስኹም ዘይኮነስ ክዳንኩም ንፈውሲ ይድለ። ነጸላኽስ ማማ፣ ነጸላኽስ ንፈውሲ ይድለ። ነጸላ ሰይተበይ ክሰስደድለይ። ኣብቲ ነጸላ ፈውስ ኣሎ። ኣይኮነን ዶ ንዓኻ እግዚኣብሔር ንኽዳንካ ከይተረፈ ይጥቀመሉ። ይጠቐመሉ ጎይታ። ይጠቐመሉ ጎይታ። ይጠቐመሉ ጎይታ። እንታይ ድብል ድምፂ ሰማዕ ኣለኹ መስኩም? ወይ ክንጽሊ ክንጅምር ከለና ፕሬይ ግሩፕ ተዳለዉ። እግዚኣብሔር ምስክረይ፣ እዚ ግሎሪ ዝብል ልዕሌኹም ክመጽእ እዩ። እንደገና ሰከንድ ድምፂ ከም ዝብል ሰማዕ ኣለኹ። ካብዞም መዘምራን ሰለስተ ሰባት ክንጽሊ ክንጅምር ከለና ተዳለዉ። ፓስተር ሓወይ ድማ ኣስተውዕለሎም ድሓር ከም መጋቢ ምእንቲ ክትዕብዮም። እዚ ግሎሪ ዝብል ልዕሊኦም ክመጽእ እዩ። እዚ መለኮታዊ ሓይሊ ዝብል ልዕሊኦም ክመጽእ እዩ። ሊፍት ኣፕ ክገብራ እዩ እዛ ማሕበር። ሓይሎም ከም ንስሪ ይሕደስ ማለት እንታይ ማለት ይመስልኩም? ካብ መሬት እግዚኣብሔር ሲ ኣብዚ መሬት ዝኸለኻስ ናይ ሰማይ ህይወት ክትነብር ሲ ሊፍት ኣፕ ይገብረካ። Do you like it? Do you like it? ኢኮ ሰላማ ከቢሳ ድዮ ኣብ ኬንያ እንዲኹም ዘለኹም። ኢኮ ሰላማ ከቢሳ ተለማ ድዮ። እዚ ጥራይ ይሰማማዓካ በሎ፣ ጎኖም ዘሎ ሰብ፣ እዚ ጥራይ ይሰማማዓካ በሎ። ንገሩለይ። ንገሩለይ። ኣታ ንዑ እንዶ ጸልዩ። ሓይሎም ከኣ እሳቶም ከኣ ኣብ ግዜ መከራ እንድሕር ተሓሊልካ ሓይልኻ ሒደት እዩ። ንዓ ጸሊልካዮ ሓይሉ ሒደት ዝኾነ ሰብ ሰዓት 9:30 እንተ ዳኢኩሞ 11 እዩ ዝመጸኩም። ሽዑ ከም ንስሪ ንበኽናት ንላዕሊ ትብል መዝሙር ዘምሮ ኣሎ ፓስተር ሓወይ። ከም ንስሪ በኽናት ንላዕሊ። ማይ ጋድ። ኣታ ምሁርስ እግዚኣብሔር ይባርኮ ብለካ ኣለኹ። ሰያም እዮም በየሱስ ስም። ጎይታ ስሙ ይባረኽ። ሙዚቃ ደንቀሳቕሰና ሰባት ብዙሓት ኢና። What about the presence of God? What is the glory of God? What is the God of Elijah? What is the God of Elijah? Guys, wake up. ንስሪ ማዕበል ክመጽእ ከሎ፣ ንፋስ ክመጽእ ከሎ፣ ትኽ ኢሉ ንዕኡ ሰንጢቑ ንላዕሊ እዩ ዝኸይድ። እግዚኣብሔር ስሙ ይባረኽ። እዚ መለኮታዊ ሓይሊ እዚ ኣብ ዙርያኻ ንዘሎ ማዕበል፣ ኣብ ዙርያኻ ንዘሎ ኦብስታክል፣ ኣብ ዙርያኻ ዘሎ ንዕንቅፋት በጢስካ ክትከይድ ንሰማይ ክትደይብ እዩ ዝገብር። ንዓይ ዝብል ሰብ ኣሜን ይበላችኹም። ኣሜን ዝበለ ሰብ ድማ ኣሜን ይኹን ኣሎ። ክብሪ ንኣምላኽና ይኹን። እግዚኣብሔር ስሙ ይባረኽ። በላ ሓደ ነገር ክምስክረልኩም እና ናብ ጸሎትና ክንከይድ። እግዚኣብሔር ካብ ሳውት ሱዳን ጁባ ኣኮምፕሊሽድ ጌርካ ኣለኻ ዕዮኻ፣ ያላ ሕለፍ ንኡጋንዳ ምስ በለኒ ኢልካ፣ እወ ሕራይ ንቕይራ እታ ማርሻ። ኣብ ጎንኹም ዘሎ ሓውኹም ጨብጥ ኣቢልኩም ክርስትና የላል እምበር ኣየማንን እዩ በሎ። ድገሙሉ እጆኹም፣ ክርስትና በሎ። የላልየካ እምበር ኣየማንወካን እዩ በሎ። ኣብ ኤርትራ ኣላሊ ምስ ኣበለና ንዓበል ማርሻ ቀይረላ ንኬንያ ኢልና ንኬንያ መጺና። ኣብ ኬንያ ምስ መጻና 4 ዓመትን 6 ወርሒ ምስ ቀየርና ዓምና ቀይረላ እዛ ማርሻ ኢልካ ናበይ? ንጁባ ቀይረላ። ብድሕሪኸ ንካምፓላ ገጽካ ቀይራ፣ ቀይራ። ብመንፈስ ኣምላክ ክትምርሑ ተደይጀሚርኩም፣ ህይወት ብመንፈስ ኣላትኩም፣ ብመንፈስ ኣምላክ ክትምርሑ ተደይጀሚርኩም፣ ነዚ ሓይሊ እዚ ኣይትለማመዱን። Then when I came ካምፓላ ቅድሚ 7 ዓመት፣ ካባላጋላ ዝበሃል ቦታ ኣብዚ እታ ቸርች ክፈታ ኢሉኒ። ካባላጋላ ቢቢሲ ናይ ትግርኛ ከይድኩም ራእይዎ። መግለጺ ጽቡቕን ክፉእን ናይ ኤርትራውያን ዝብል ዜና ሰሪሖም እዮም። ካብ ፍርቂ ለይቲ እንድሓር ደቂ ኣንስትዮ ኔክ ጥራሕን ኮይነን ዝወጻሉ ቦታ እዩ። ወዲ 6 ዓመት ቆልዓ መስዋእቲ ዝገብሩሉ ቦታ እዩ። ኣብ 1 ኪሎ ሜትር ዝኣክል ልዕሊ 24 ናይት ክለብ ዘለዎ ቦታ እዩ። ኣብዚ ኢኻ ትኸፍታ እዛ ቸርች ኢሉኒ ጎይታ ኢልካ፣ ኦ፣ ሕራይ። ጎይታ ስሙ ይባረኽ። እግዚኣብሔር ስሙ ይባረኽ። እንታይ ክገብር ደሊኒ ኣለኻ ጎይታ ኢለ፣ ናይ ለይቲ ሓዳር ጸሎት ጀምር። ሕራይ። ጸሊ። When I pray፣ ሻካ ፕራጋ ሶዳ፣ ሌፕራጋ ሶዳ። ትፈልጡ ዲኹም? 19 ናይት ክለብ ዓጺና። ናይ መጀመርያ እግዚኣብሔር ዝዓጽዋ እታ ናይ ሰብ መስዋእቲ፣ ናይ ቆልዑ መስዋእቲ ዝስዋእላ ዝነበረ ዲፖስ ትበሃል፣ ንሳ እግዚኣብሔር ናይ መጀመርያ ዓጽዋ። ግን እንዳሓለፍኩ ከለኹ በቲ ከባቢ እዚ ናይ ትንሳኤ ሓይሊ ብልዕለይ መጺኡ። ክመጽእ ከሎ ይፈልጦ እየ። እንታይ ክገብር ደሊ ኣለኻ ጎይታ ኢለ፣ ቃል ኣውጽኦሉ ኢልኒ። እንታይ ክብሎ ኢለ፣ ዕጸዎ ኢልኒ። በየሱስ ስም ዓጽወካ ኣለኹ። The moment within one week ተዓጽያ። እግዚኣብሔር ስሙ ይኽበር። እግዚኣብሔር ስሙ ይኽበር። እስከ ኣብ ጎኖም ዘሎ ሰብ ጨብጥ ኣቢልኩም ኣብዚ ምድሪ ዘለኹ በሎ። ንእግዚኣብሔር ጥራይ እንዳተገዛእኹ መንግስቲ ሰይጣን እንዳገዛእኹ እየ ዝነብር። እንዳገዛእኹ እየ ዝነብር። እንዳገዛእኹ እየ ዝነብር። ኣብ ኬንያ እንዳገዛእኻ ትነብር። ኣብ ጁባ ተኸድካ ትገዝእ። ኣብ ኡጋንዳ ትገዝእ። ኣብ ኤውሮፓ ትገዝእ። ኣብ ኣሜሪካ ትገዝእ። ሳምሶም ሳምየ ብሽመስ። Come on! ገዚእኻ ኢኻ ትነብር። ፈትዩ ዘንብረካ የለን። የሱስ መጺኡ ገዚኡ ነይሩ፣ ሃዋርያ መጺኦም ገዚኦም ነይሮም። ኣነ ንስኻ ኢና ዘለና ሕጂ ገዚእና ንነብር። ገዚእኻ ትነብር። መጽሓፍ ቅዱስኩም ሉቃስ ምዕራፍ 10:19፣ ኣብ ልዕሊ ዕንቅርቢትን ተመንን ኩሉ ሓይሊ ጸላኢ ክትረግጽ ስልጣን ይህበካ ኣለኹ፣ ዝጎዳእካ ከቶ የልቦን። እሞ ስልጣን እንድሕር ተዋሂብካስ ተተጠቒምካሉ ትገዝኣሉ፣ ተዘይተጠቒምካሉ ኸ ትሰኣለሉ። ኣብ ጎናኦም ዘሎ ሰብ ከም ዘሎ ስልጣንካ በሎ፣ እንተ ተጠቒምካሉ በሎ፣ በልዎ፣ በልዎ፣ ንዓይ ናይ ትጂ እዚኣ ድሓር ኢልዋ ከይትብሉ፣ ኣፖስትል ኢልዋ ክትብሉ እንዲኹም፣ ሓቢርና ኢና ንባ። ባዕልኹም ጉርሑ ምሂርኩም ኢኹም። ቀደም ገርሄ ነይረ፣ ሓራ ትፈልጥ እያ። ብጣዕሚ ገርሄ ነይረ፣ ባዕልኹም ጉርሑ ምሂርኩም። ከምዚ እንዲ ዝብለና ምሰሉኒ፣ እሞ ሓቢርና ንበላ። ምስ ወፃና ኩልና ኢና ኢልና። ኣብ ጎንኹም ዘሎ ሰብ ከም ዘሎ፣ ስልጣንካ በሎ። እንተ ተጠቒምካሉ፣ ትገዝኣሉ። እንተ ዘይተጠቒምካሉ፣ ትሰኣለሉ። ስልጣን ዝወሃበካ ክትገዝእ ደኣ እምበረይ ክትሰኣለሉ ይኮነ። ጎይታ ስሙ ይባረኽ። እግዚኣብሔር ስሙ ይባረኽ። ክብሪ ንኣምላኽና ይኹን። ትፈልጡ ዲኹም ኣቦና ጀርባን ተባሂሉ ዝፍለጥ ሓደ ሰብ ኣሎ። ነታ ከተማ እግዚኣብሔር ሕሊፉ ክህቦ ዝጀመረ ሸውዓተ መዓልቲ ለይቲ ለይቲ ኣብዛ ከተማ ጸሊልዎ። ከየቋረጽካ ጸሊሎም። መበል ሻዱሻይ መዓልቲ ወጋሕታ ክኸይድ ከሎ ብምሉእ እቲ ከተማ ብናይ እንስሳት ደም ሓሪዶም ክሳ ገይሮሞ። ደሓር እንታይ ኢሎም ጽሒፎምሉ? ጠጠው እንተዘየቢልካ ከምዘን እንስሳ ደምካ ክንገብሮ ኢና ኢሎም። ከምዚ ኢልዎም ሽዑ ሓንቲ ቃል ጥራይ ዛሪቦም። መበል ሻብዓይቲ መዓልቲ የራኽበና ኢሎም። ደሞ መበል ሻብዓይቲ መዓልቲ ከምኣ ምስ ገበረ እቲ ቦታ እቲ ናይ ምፍጣር ዲሞንስ ዝበሃል ናይ እግዚኣብሔር ሓይሊ ምስ ተገልጸ ጠንቋሊ ካብ ንእሽተይ ስጋዕ ዓቢ ነታ ከተማ ገዲፍዋ ከይዱ። እግዚኣብሔር ስሙ ይኽበር። ጎይታ ስሙ ይባረኽ። ድሕሪ ተወሰነ ግዜ ኣብ ዓለም ዘለዉ ብምሉኦም ጠንቆልቲ ተኣኪቦም ኣብታ ከተማ 10,000 ጠንቆልቲ ኣብ ዓለም ተኣኪቦም ኣብታ ከተማ መጺና መስዋእቲ ክንስውእ ኢና ኢሎም ብቴሌቪዥን ተዛሪቦም። ናይ እግዚኣብሔር ሰብ ድማ ቲቪ ነይራቶ። ብድድ ኢሉ ወፂኡ፣ ሰብኣይ ዝኾነ ሰብ ጥራይ ሓደ ይምጻእ ኣብዛ ከተማ ኢሎም። ጋዜጠኛ እንኳዕ ተፈጥረ፣ መቸም ሓደ ሓደ ግዜ ጋዜጠኛ ጽቡቕ እዩ። እንዳጎይ መጾም ስምዓኒ ኢሎሞ፣ እስኻ ሓደ ሰብ ኢኻ፣ ንሳቶም 10,000 እዮም፣ መንግስቲ ኸኣ ኣፍልጦ ሂብዎም እዩ። ነዚ ትብሎ ዘለኻ ሲ ትደግሞ ዲኻ ኢሎሞ። ኢንተርቪው ክገብሮ። ኣነ ካብቶም ጠንቆልቲ እየ በለኒ እሞ ብኣኻ ጀሚረ ከርእየካ ኢሎ። ኣይብልኒ ኢሎ። ጋይስ፣ ዌክ ኣፕ። ጴንጤ ጴንጤ ምጽዋት ይኣክል። ቸርች ቸርች ምጽዋት ይኣክል። ቸርችና ቸርችኖም፣ ቸርቾም ቸርችና። ኢናፍ ኢዝ ኢናፍ። ቸርቸይ ዝብል ክርስቶስ ጥራይ። ማሕበረይ ዝብል ክርስቶስ ይብለካ ኣለኹ። ጎይታ ስሙ ይባረኽ። ቀደም ከምኡ መስለ ነይሩ ብኤርትራ ከለኹ ሙሉ ወንጌል ኢና ነይርና። እዛ ሙሉ ወንጌልና፣ እዛ ሙሉ ወንጌልና። ኣባባ ጆርጅ ነና ተተንክፋ ንሙሉ ወንጌል ወይለኻ፣ ወይለኻ። ነተን ካልኦት ድሕዳ ተንኪፍካየን፣ it's okay። ናይ ህዝቢ ምዃና ኣይንፈልጥን ኢና ነርና። ናይ ሙሉ ወንጌል ምዃና ጥራይ ኢና ንፈልጥ ኢና። ሕጂ ግን ናይ ህዝቢ ኢና። ኣብ ጎንኹም ዘሎ ጭብጥ ኣቢልኩም ናይ ህዝቢ ኢኻ በልዎ። ድገሙ ልጆም። ድገሙ ልጆም። ድገሙ ልጆም። ዝሓለፈ ሰሙን ኣብቲ ሕብረት ቸርች ኣገልጊለሲ፣ ደሓን ዲኻ ኣብቲ ሕብረት ቸርች ኣገልጊልካ? እሱ ቸርቸይ እዩ፣ እዚ ቸርቸይ እዩ። እሶም ኣሕዋተይ፣ ምስኻ ሓወይ ኢኻ። ደሓን ንፈራን። እሱ ማሕበር ኣምላኽ እዩ፣ እዚ ማሕበር ኣምላኽ እዩ። እሱ ናይ ክርስቶስ፣ እዚ ናይ ክርስቶስ እዩ። ሳሚ ሰብ ኣሜን በሽበሽ። ውፁ ካብዚ ንእሽተይ ነገር። ነገረኩም እየ ተጫወቱ። ዋነ ናይ ህዝቢ ኢሎም። ብደሙ ዓዲጉ ናይዚ ህዝቢ ኢኻ ኢሉኒ ጎይታ። ጎይታ ስሙ ይባረኽ። እግዚኣብሔር ስሙ ይባረኽ። ንኣምላኽና ክብሪ ይኹኖ። ስለዚ እንታይ ዳ ኮንካ ደሓን ዲኻ ኣብቲ ቸርች ገልጊልካ ዝበልኩም ሓደ ይመልሰይ። ህዝበይ ስለ ዝኾኑ። ናይ ክርስቶስ ማሕበር ስለ ዝኾነ። ደሓን ዲኻ ኣብ ኤቤኔዘር ገልጊልካ ህዝበይ ስለ ዝኾነ። መንግስቲ ኣምላኽ ምስ ተረዳእካ እስከ በሎ ጎንኹም ዘሎ ሰብ። ድገምዎ። ድገምዎ። ኣብ ቻይና ዘሎ ሓውኻ እንድሕዳ ተተንኪፉ፣ እስኻ ከም ተተንከፍካ እዩ ዝርዳእካ። The kingdom of God ምስ ተረዳእካ፣ ምብርታዕ ናይ ካምፓላ ምብርታዕ ናይ ኬንያ እዩ። ምድካም ናይ ኬንያ ምድካም ናይ ካምፓላ እዩ። ጁባ እንተ ደኣ ደኺማ ካምፓላ ደኺማ ኣላ። እግዚኣብሔር ስሙ ይባረኽ። ኣነ ጎይታ ስሙ ይባረኽ ብለኩም ኣሎ። That's why ክርስትና የላልየካ እምበር ኣይማኖካን እዩ። ኣብ ኤርትራ ሙሉ ወንጌለይ ሙሉ ወንጌለይ እንዳልና ኸድና ንዓ ናይ ሙሉ ወንጌል ከርእየካ ኢሉ ውፅኡና። ሰዲ ዓምና ኣብዚ ምስ መፃና ኸዓ ኤቨንኤዘረይ ኤቨንኤዘረይ እንዳልና ኸለኻ ንዓ ከርእየካ ኢሉ ጁባ ሰዲድና። ጁባ ኸዓ ብርሃን ወንጌለይ ብርሃን ወንጌለይ እንዳልና ኸለኻ ንዓ ከርእየካ ኢሉ ካምፓላ ሰዲድና። ካብ ካምፓላ ናበይ ሰደና ኣይፈልጥ። ሓንቲ ነገር እየ ዝፈልጥ። ዘበነይ እስኪ በሉ። ድገሞ ጆም። ዘበን ጸጋ፣ ዘበን ሓቂ፣ ዘበን መንግስቲ ኣምላኽ እዩ። መንግስቲ ኣምላኽ ህላውነታ ብሓይሊ ህልው ትገብሮ፣ ብሓይሊ ተዓዪ፣ መንግስቲ ሰይጣን ተፍርስ። ንኣምላኽ ክብሪ ሃቡ። ኣሜን። This is the kingdom of God. Is the kingdom of God. ናብ መወዳእታ ሓደ ጥቕሲ ክነግረኩም ብወርድ። ቀዳማይ ጴጥሮስ 1:5 ንምድሓንኩም ብሓይሊ ኣምላኽ ተሓድሩ ኢለኩም ኣለኹ። ቀዳማይ ሳሙኤል ምዕራፍ 2:4 ነቶም ሰንከልከል ዝብሉ ሓይሊ የዕጥቖም። እዚ ሮሜ፣ ኢሳያስ 40 ፍቕዲ 39፣ 29 ስጋብ 31 ነቶም ዝጽበይዎ ሓይሊ የዕጥቖም እብለኩም። ውሑስ ይኸውን በቲ ሓይሊ። ናምበር 2 መንግስቲ ሰይጣን ትበትን። ናምበር 3 ናይ መወዳእታ ክነግረኩም። ሉቃስ ምዕራፍ 5 ፍቕዲ 17 ከይድኩም ተራኢኹሞ? What I like it that word. ከመይ ይፈትዎ እስኩም ተቓልቲ? መቸም ጎይታስ ክጥዕም። ሓደ መዓልቲ ካብ ብዙሕ ዓዲ ተኣኪቦም። መን መን ተኣኪቦም መስልኩም? ፈሪሳውያን፣ ሳዱቃውያን፣ መምሃራን ሕጊ። ካብ ዘፍጥረት ስጋዕ ዘዳግም ብኣፎም ዝወፁ ሰባት ተኣኪቦም። ከምዚ ሕጂ ተኣኪብና ዘለና። የሱስ ከዓ ኣብ ማእኸሎም ጠጠው። ጎይታ ስሙ ይባረኽ። ኩላ ትጽበ ዘላ ጥቕሲ ትፈልጥ እንድያ? እስከ ኣብ ጎኖም ዘላ ሰብ ኩላ ትጽበ ዘላ ጥቕሲ ትፈልጥ እያ በሎ። ኩላ ትጽበ ዘላ ስብከት ትፈልጥ እያ። ሕጂ እንታይ ይሰብኽ፣ እንታይ ጥቕሲ ይጠቅስ ኢላ ትጽበ ዘላ ኩላ ሰብ። The power of the Lord was presence to him. ናይ እግዚኣብሔር መለኮታዊ ሓይሊ ኣብቲ ቦታ ዓሪፉ ነበረ እሞ ከይተዛረበ፣ እስከ ከይተዛረበ በሉ። ዓራትካ ኣልዒልካ ኪድ ምስ በሎሲ ብድድ ኢሉ ምስ ከደስ እታ ኮንፈረንስ ተወዲኣ። እስከ ኣብ ጎንኹም ዘሎ ሰብ ብሓንቲ ጥቕሲ በሎ። እታ ናይ ሰንበት ፕሮግራም ተወዲኣ። ኣይ የሱስ ጅግና። እግዚኣብሔር ስሙ ይባረኽ። በሉ ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ፣ መንግስቲ ሒዙ ከም ዝመፀ ምእንቲ ክትፈልጡ ዓራትካ ኣልዒልካ ተሲኻ ኪድ ኢሎ። ብድድ ዓራት ኣልዒሉ ዕርብ ተወዲኣ ፕሮግራም። እግዚኣብሔር ስሙ ይባረኽ። ጎይታ ስሙ ይባረኽ። እታ ፕሮግራም ተወዲኣ ሽዑ ባዕሎም ፕሮግራም ቀፂሎም። ሎምስ ግሩም ነገር ርኢና። ባዕሎም ፕሮግራም ቀፂሎም። የሱስ እስከ በልዎ ኣብ ጎንኹም ዘሎ ሰብ። ኣታ ድገሙ እንዳ፣ ኣታ ድገም እንዳ፣ የሱስ በሎ። ኣገልግሎት ተወዲኡ ከይዱ በሎ። እታ ጽሕፍቲ የሱስ ካብኡ ወፅያ ትብል። ረይዋ፣ የሱስ ካብኡ ወፅያ ትብል። የሱስ ኣገልግሎት ተወዲኡ ከይዱ። ሽዑ ባዕሎም ፕሮግራም ቀፂሎም። ሎምስ ጽቡቕ ነገር ርኢና። ብስልጣን ይእዘዝዎ። ንኹሎም ፍርሃት እግዚኣብሔር ወደቖም እሞ ክትቃወም ኢላ ዝመፀስ ኣፋ ሒዛ ግሪክ ከም ዝብል፣ ሂብሩ ከም ዝብል ገለ ክትብል ዝመፀሲ፣ when the presence of God, when the glory of God, when the power of God appear ምስ ገበረሲ፣ ኩላ እስቅጥ ኣቢላስ ሃገር ሰላም ኢላ ንዓዳ። ጎይታ ስሙ ይባረኽ። እግዚኣብሔር ስሙ ይባረኽ። ኣታ ጎይታ ስሙ ይባረኽ። እግዚኣብሔር ስሙ ይባረኽ። ኣብ ከምዚ ዓይነት ደረጃ እግዚኣብሔር ክገልጻ ነዛ ማሕበሩ፣ ነዛ መንግስቱ ፍቓድ እዩ። ፍቓድ እዩ። ዘን ሉቃስ ምዕራፍ 1:51 ከይድኩም ተራኢኹሞ፣ ሓይሊ ብቕልጽሙ ገበረ፣ ንኹርዓት ልቢ ኣብ ሓሳባቶም ዘርኦ። ሓይሉ እስከ በሉ፣ ብቕልጽሙ ገበረ፣ ንኹርዓት ልቢ ኣብ ሓሳባቶም በተኖ። እታ ኣብ ሓሳባቶም በተኖ ትብል ዘለኹም፣ እቲ ናቶም ኢማጂኔሽን ሲ ንየሱስ ንዕቕ ቢሎም እዮም መጾም። እዚ ገሊላዊ፣ እዚ ዘይተምሃረ፣ እዚ ወዲ ጸራቢ እንዳሉ እዮም ተኣኪቦም። እዚ ገሊላ ናይ ካብ ኣህዛብ ወገን እንዳሉ እዮም ተኣኪቦም። ሓይሊ ብቕልጽሙ ምስ ገበረስ ነቲ ኩሩዕ ልቦም ብትን። ስሙ ይባረኽ። እስከ ኣብ ጎንኹም ዘሎ ሰብ ዝንዕቑ ካብ ዙርያኻ ዘለዉ በሎ። ድገሞ፣ ዝንዕቁ ካብ ዙርያኻ ዘለዉ በሎ። በዚ ሓይሊ እዚ ምስ ተገለጽካ፣ ኩርዓት ልቦም ኣብ ሓሳባቶም ስለ ዝብተን፣ ክንዕቁኻ ዘይኮኑስ ክጥሙትኻ ዓቕሚ የብሎምን። ዝኣምን ሰብ ጥራይ ኣሜን በል ሽበሽ። እዚ ሓይሊ እዚ የድልየኒ ዝብል ኣሜን በል። ከማን ሽዑ ሰብ ክቃወመካ ኣይክእልን እዩ። Listen to me. ሓይሊ ብቕልጽሙ ገበረ፣ ንኹርዓት ልቢ ኣብ ሓሳባቶም በተኖ። ኣስገድ ኩላ ስቕ። እግዚኣብሔር ስሙ ይባረኽ። ኮነ ኢሉ እዩ። The power of God was present to him. እግዚኣብሔር በዚ ይብጻሕና። ከም ቤተክርስትያን በዚ ይብጻሕና። ከም ሃገር በዚ ይብጻሕና። Are you ready? ናብ ጸሎት ክንከይድ። Are you ready? Are you ready? በሉ፣ ናይ መወዳእታ ማርቆስ 12 ተዳንቢብኩም ድምፅኹም ኣብ ቤተ መንግስቲ ይስማዕ። ሓደ ግዜ ብሓይሊ ዘይተገልጸ፣ ብፕሮፌቲክ ዳይሜንሽን ዝተገልጸ ዮሃንስ መጥምቕ ዝበሃል ነይሩ። ሕግን ነቢያትን ስጋዕ ዮሃንስ መጥምቕ ነበረ። ብፕሮፌቲክ ዳይሜንሽን ተገሊጹ። እዚ ፕሮፌቲክ ኣገልግሎትካ ውዑይ እዩ ዝገብረካ። ውዑይ እዩ ዝገብረካ። ትፈትኹም? ናይ ትንቢት ኣገልግሎት ብጣዕሚ ውዑይ ዝገብረካ። ክደ ሰበይትኻ ኣይኮነትን ሰይቲ ሓውኻ ገለ ኢልዎ። ስዕብ ኣቢሉ ሸብ። መን? ሄሮደስ። ኣብ ጎንኹም ዘሎ ሰብ ናይ ፕሮፌቲክ ኣገልግሎት በሎ። በሎ እንተ ኾንካ ፕሮፌቲክ ኣገልግሎት በሎ። ኢሞሽናል ስለ ዝገብረካ ጠባይ ተደይ ጌርካ በሎ። ኣለዉ እዝንኻ ዝቆርጹ፣ ኣለዉ ክሳድካ ዝቆርጹ ሸብ ዘብሉ ኣለዉ። ኣለዉ። ሰይቲ ሓውኻ ሰበይትኻ ክትከውን ኣይተገባእካን። ኣብዚ ዲኻ ዘለኻ ቁረጽዎ። ሸብ። ብድሕሪ ኢየሱስ ከበሉ። በዚ ናይ እግዚኣብሔር መለኮታዊ ባህራዊ ሓይሊ ምስ መጸ፣ በዚ ክብሪ እዚ ምስ መጸ፣ በዚ ግርማ እዚ ምስ መጸ፣ ሄሮድስ ኣብ ቤት መንግስቲ ኮይኑ ሰሚዑ። እዚ እቲ ዮሃንስ መጥምቕ ዝቐተልክዎ እዩ፣ እዚ ሓይልታት እዚ ብኡ ይግበር ኣሎ ኢሉ። የሱስ ዘገልግል ዘሎ ገሊላ፣ ሄሮድስ ዝፈርሕ ዘሎ ኣብ ቤተ መንግስቲ። እዚ ሓይሊ እዚ እስከ በሎ ጎንኹም ዘሎ ሰብ ስጋዕ ቤተ መንግስቲ ክስማዕ ይገብረካ። ጎይታ ስሙ ይባረኽ። በሉ ጭብጥ ኣብሎም ሓውኹም ኣብ ጎንኹም ዘሎ ናብ ጸሎትና ክንከይድ። ከም ዝበሎም እዚ ሓይሊ እዚ በሎም። ነገስታት ምድሪ ኣብ ደረጃ ጴንጤ ኣይኮኑን ዝፈልጡኻ። እሱ ናይ እግዚኣብሔር ሰብ እዩ፣ ስነ ስርዓት ግበሩ። እሱ ናይ ኣምላኽ ሰብ፣ ስነ ስርዓት ግበሪ። እሶም ናይ እግዚኣብሔር ሰባት እዮም፣ ስነ ስርዓት ግበሩ። ሓደ ቃል ተደኣ ወፂኡ ክነቕሉ፣ ክተኽሉ፣ ክምንቁሱ ይኽእሉ እዮም። ምስኣቶም ምድፋር ማለት ምስ እግዚኣብሔር ምባእስ ማለት እዩ። ኣብዚ ደረጃ እዚ እግዚኣብሔር ንማሕበሩ ክትፍለጥ ይግበራ። ኪቦርድ ድማ ንዓና ኣብዚ ካብ ዘለኹም ሓፍ ብእግርኹም ከማን ማይድር ካብ ዘለኹም ሓፍ ብእግርኹም ወዲና ጥዒምኩም ረዲእኒ ኣሎ እኮ ጥዒምኩም እንድዩ። እንዳጠዓመ ንኸይዱ፣ እንዳጠዓመ፣ እንዳጠዓመ ንኸይዱ፣ እንዳጠዓመ። ድምፅና ኣብ ነገስታት ምድሪ ይሰማዕ። ድምፅና ኣብ ነገስታት ምድሪ ይሰማዕ። ትፈልጡ ዲኹም ናይ ኡጋንዳ መንግስቲ ዮሪ ሙሰቪኒ ሓደ ግዜ ኣብቲ ከተማ ኣጨናቒ ሰብ ተስዩ ሎርድ ሬዚስታንስ ኣርሚ ዝብል ሰራዊት ዝፈጠረ ጆሴፍ ኮኞ ዝተባህለ ሰብ ተስዩ። እዚ ሰብ እዚ ኣዝዩ ሸጋሪ ካብ ምዃኑ ዝተላዕለ ንመንግስቲ ሰይጣን 17 መሰውእ ነይርዎ። 17 መሰውእ ነይርዎ፣ ኣልተር ነይርዎ። ናይ መንግስቲ ኡጋንዳ ወተሃደር ኣብ ጁባ ተሳዒሩ ይፈልጥ እዩ፣ ኣብ ኣንጎላ ተሳዒሩ ይፈልጥ እዩ። ንመጀመርያ ግዜ እዩ ተሳዒሩ። እቲ መንግስቲ ግን፣ እቲ መንግስቲ፣ እስከ እቲ መንግስቲ በሉ። ድምፆም ኣብቲ መንግስቲ ዝስማዕ ናይ እግዚኣብሔር ሰባት ኣለዉ ኣብቲ ምድሪ። በዓል ኣፖስትል ጆን ሙሉንድ ዝበሃሉ። ንኹለን ነዛ ኣገልጋሊ ኣኪብዋ። እዚ ብባህርያዊ ሓይሊ ኣይሰዓርን እዩ። ብኣምላኻዊ ባህርያዊ ሓይሊ ስለ ዝሰዓር መፍትሒ ምፁላ እዞም ሃገር ኢሎም። ሄሊኮፕተር ጥራይ ሃበን ኢልዎ ናይ እግዚኣብሔር ሰብ። ኣፖስትል ጆን ሙሉንድ ዝበሃል ሰብኣይ ኣሎ። ትኽ ኢሉ ሄሊኮፕተር ገይሩ ኣብቲ ናቱ ዘለዎ መሰውኢ ቦታ ዓሊቡ። ደሞ መቸ ኣብቲ ናቱ ቦታ ምስ ዓለበ ትፈልጡ ዲኹም? እቲ ሓለቓ ስልጣናት ኣየር ኣብ ልዕሊኡ ዝነበረ ተሃሪሙ። እቶም ኣብ ትሕቲኡ ዝነበሩ ቆልዑ ብደም ኪዳን ዝኣተዉ፣ ኣብ ትሕቲ ጋንንቲ ዝነበሩ ነፃ ወፂኦም። እሱ ጠፊኡ፣ እታ ሃገር ድሒና። ድምፅኻ፣ እስከ ድምፅኻ በሎ። ኣብ ጎንኻ ዘሎ በሎ፣ ንዓይ ትበለኒ፣ ነቲ ጎንኻ ዘሎ በሎ ኢለካ፣ ኣነ ንገሮ፣ ሕራይ፣ ድምፅኻ በሎ። ኣብ ቤተ ነገስታት ክስማዕ ደሊ ዲኻ በሎ። ናይ እግዚኣብሔር ምኽሪ ኣብ ዘበንካ እቲ ናይ ምትሳእ ሓይሊ፣ እቲ መለኮታዊ ሓይሊ፣ እቲ ናይ ምፍጣር ሓይሊ ብኣኻ ገይሩ፣ ብኣኸ ገይሩ ክገልጾ ፍቓድ እዩ። ኣታ ሒደት መጓሰ እታ መንግስቲ ክበካ ፍቓድ ሰማያዊ ኣቦኻ እዩ። እታ መንግስቲ ክበኪ ፍቓድ ኣቦኺ እዩ። እታ መንግስቲ ክበካ ፍቓድ ኣቦኻ እዩ። እስከ መንግስቲ ተቐቢለ በሉ። ኣበይ ዳኣ ኣሎ ዝወደይ? ንዓ ዝወደይ። በዓል በገና ክወቅዕ ከሎ መንፈስ እግዚኣብሔር ኣብ ልዕሊ ይመጸ እዩ ዝብል ጽሑፍ። እግዚኣብሔር ስሙ ይባረኽ። እስከ ኣቦ ንኹም ዘሎ ሓውኹም ናይ እግዚኣብሔር ኣቦኻ ፍቓድ በልዎም። ብክርስቶስ የሱስ መንግስቲ እዩ። ኣታ ሒደት መጓሰ እታ መንግስቲ ክበካ ፍቓድ ሰማይ ኣቦኻ እዩ። ሉቃስ 12:32፣ ሉቃስ 22:29፣ ከምቲ ኣቦ ንዓይ ዝመደበለይ ንዓኻትኩም መንግስቲ መደብኩልኩም። ድገሞ ጎንኹም ዘሎ ሓውኹም ወይ ድማ ንገዛዝኹም ናይ እግዚኣብሔር ኣቦ መደብ በልዎም። ብክርስቶስ የሱስ ንዓይ መንግስቲ እዩ። መንግስቲ፣ ሓይሊ፣ ስልጣን፣ ክብሪ፣ ግዛት፣ ምሕደራ እዩ። ኣሜን። ኣሜን ኣጆም። ካብ ዘለኒ ሓፍ ከማን። ህይወተይ ምሳኻ ኣብ ህላውነትካ እንዳሰማቐረት ትጥዑም ድምፅኻ እንዳጣዓመ ንኸይዱ እንዳጣዓመ እንዳጣዓመ ንኸይዱ እንዳጣዓመ እንዳጣዓመ ንኸይዱ እንዳጣዓመ እንዳጣዓመ ንኸይዱ እንዳጣዓመ በሎ ከም ዝበሎ። Yes, Lord. Lord Jesus. ሓፍ ኢላኩም ናብ የብሮኻት። ከም ዝግበራ ህላውነትካ ልዕሊ ኩሉ እዩ ኣብ ህይወተይ ኣገዳሲ ህላውነትካ ኣገዳሲ ኣብ ህይወተይ ልዕሊ ኩሉ። ሓለፋ ኣለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ዝያዳ ኣለካ፣ ዝያዳ ኣለካ ኣብ ህይወተይ ከማኻ ገይሩ። ሓለፋ ኣለካ ኣብ ህይወተይ ከማኻ ገይሩ። ዝያዳ ኣለካ ኣብ ህይወተይ ከማኻ ገይሩ። ውሑስ እዩ ብሓንሳብ፣ ውሑስ እዩ ምንባር ምሳኻ። ሰጊኤ ይፈልጥኒ እየ፣ ሰጊኤ ይፈልጥኒ ምሳይ ከለኻ። ንሓለዋኻ ጥሒሱ ጎይታ። መዕረፊ፣ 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 የሱስ ኢኻ ሓቀኛ መዕረፊ፣ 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 የሱስ ኢኻ ሓቀኛ መዕረፊ። ሓለፋ ኣለካ፣ ሓለፋ ኣለካ ኣብ ህይወተይ ከማኻ ገይሩ። ዝያዳ ኣለካ፣ ዝያዳ ኣለካ ኣብ ህይወተይ ከማኻ ገይሩ። ውሑስ እዩ፣ ውሑስ እዩ ምንባር ምሳኻ። ሰጊኤ ኣይፈልጥን እየ። ሰጊኤ ኣይፈልጥን ምሳይ ከለኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ ብሓንሳብ። መዕረፊ። ጉባኤ ድምፂ ዓው ኣቢሉ ጀኹም። መዕረፊ። ከማን ጉባኤ ድምፂ ዓው ኣቢሉ። የሱስ ኢኻ ሓቀኛ መዕረፊ። መዕረፊ ጎይታ። መዕረፊ። መዕረፊ። የሱስ ኢኻ ሓቀኛ መዕረፊ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር ብሓንሳብ። ኢዳው ሓፍ ይበላ ናብ ብርሆስ። ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ። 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 ድምፂ ዓው በል፣ ድምፂ ዓው በል፣ come on። ነምልኸካ፣ ነምልኸካ። እባርኸካ የሱስ፣ እሰግደልካ ብፍታወይ እግዝኣካ። የምልኸካ ብሓንሳብ። እባርኸካ ጎይታ። እባርኸካ የሱስ። ይሰግደልካ ኣቦየ፣ ይሰግደልካ ብፍታወይ እግዝኣካ። እስከ ቅዱሳን ኢዳውኩም ሓፍ። እቶም ንእግዚኣብሔር ዝጽበይዎ መለኮታዊ ናይ እግዚኣብሔር ሓይሊ ይለብሱ። መለኮታዊ ናይ እግዚኣብሔር ሓይሊ ይለብሱ። ናይ እግዚኣብሔር ሓይሊ ይለብሱ። ሎሚ ምልባስ ይኹነልኩም። በሉ፣ ሓጺር ግዜ ስለ ዘለና ኢዳውኩም ሓፍ። ሸለበሲ ሳትነካኝ፣ ሳትነካኝ አልውጣ ከዚህ፣ ሳትነካኝ አልውጣ ከዚህ፣ ይፈውስ ይዳሰኝ እጅ። ይፈውስ ብሓንሳብ። ይፈውስ ይዳሰኝ እጅ። እንደገና ይፈውስ። ይፈውስ ይዳሰኝ እጅ። እወ ይፈውስ ጎይታ። ይፈውስ ይዳሰኝ እጅ። ላይ ላይ ሳይሆን፣ ላይ ላይ ሳይሆን ውስጤ የሚነካ ሸው፣ ሸው፣ ውስጤ በፍቅር ሚያንኳኳ። ሚነቀል ነቅሎ፣ ሚነቀል ነቅሎ፣ ሚተከል ተክሎ፣ ሚተከል ተክሎ፣ የሚለውጠኝ፣ የሚለውጠኝ ሌላ አድርጎ። እጅ፣ እጅ፣ የኔ ወዳጅ እጅ። እጅህ ጌታ፣ እጅህ፣ እጅህ፣ የኔ ወዳጅ እጅ። ለበግለይ። የዳው ሓፍ ይበላ ናብ ብሩኻት፣ ናይ እግዚኣብሔር ክብሪ መጺኡ ኣሎ። ንኹልኹም ክጽልየልኩም ግዜ ኣየኽለንን እዩ። ነገር ግን ኣብቲ ዘለኹሞም እግዚኣብሔር መንፈስ መጺኡ ዲቫይን ኢንካውንተር ክገብረካ እዩ። ዲቫይን ኢንካውንተር ክገብረካ እዩ። ሓይሊ ለቢስካ ክትወጽእ፣ ሓይሊ ለቢስካ ክትወጽእ፣ ሓይሊ ተዓጢቕካ ክትወጽእ። እግዚኣብሔር ስሙ ይባረኽ። ሸለበሲ ለባጋንቶ። እግዚኣብሔር ስሙ ይዕበ። ጎይታ ስሙ ይባረኽ። 1 ሚኒት ጥራይ፣ 1 ደቂቃ ጥራይ ኣብ ጸጥታ ክትኮኑ ኢኹም። ንሳብላ ድምፅኻ። Keep quiet, focus on God. ኩሉ ሰብ ሓሳባቱ ጥርንፍ ኣቢሉ keep quiet, focus on God. ኣብ ውሽጠይ ዘሎ ረትዒ ኣብቲ ዘለዎ መፅአ በድራሽኦም ዲቫይን ኢንካውንተር ክገብሮም እየ ድብል እዩ። ሕጂ ኩሉ ሰብ የዳው ሓፍ ኣቢሉ ሓሳባት ጠርኒፉ ካብ እግዚኣብሔር ጥራይ ይቀበል ስቕ ኢሉ። ናይ ዕዮኻ ጎይታ መንፈስ ቅዱስ ፍቓድ ሰማያዊ እግዚኣብሔር ኣምላኽ ኣብዛ ማሕበር ንምፍጻም ንወድኻ ንየሱስ ክርስቶስ ኣብ ነፍሲ ወከፎም ንምኽባር ናይታ መንግስቲ ሓይሊ ይልበሱ። ናይታ መንግስቲ ሓይሊ ይተዓጠቑ። ናይታ መንግስቲ ሓይሊ ይልበሱ። 1 ሚኒት ኩሉ ሰብ ኢዳው ሓፍ ይብ። ጀምር ንዕኻ ጎይታ። Be ready፣ ጎይታ መፂኡ ኣሎ ማእኸልና። ንብዙሓት ሰባት ዲቫይን ኢንካውንተር ክገብሮም እዩ። እግዚኣብሔር ምስክረይ ሰሚዐዮ ኣለኹ። ጀሚሩ፣ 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 ጀሚሩ። ሰው ግምታ ቀጽሉ፣ ጨምሩ፣ ቀጽሉ። ሊክራ ፓሳኻስ ሓይሎም ከም ንሰይ ዝተሓደስ ኣንጻር ኩሉ ብድሆታት ንላዕሊ ይደይቡ ይመስስ። ኣለፋለካ ኣብ ህይወተይ ከማኻ ገይሩ የለን ዝሞተ ዝያዳለካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለካ ሓለፋ ኣለካ ኣብ ህይወተይ ኣብ ህይወተይ ከማኻ ገይሩ ከማኻ ገይሩ የለን ዝእመኖ ልበይ። ዝያዳ ኣለካ ዝያዳ ኣለካ ኣብ ህይወተይ ኣብ ህይወተይ ከማኻ ገይሩ ከማኻ ገይሩ የለን ዝእመኖ ልበይ። ክብሪ ንእግዚኣብሔር ይኹን። ኣብዚ ህልውና እዚ ከለና ኩሉ ሰብ ኢዳው ሓፍ ኣቢሉ ጸጥ ኢሉ ይቀበል። ሕጂ ናይ መንፈስ ቅዱስ ግዜ እዩ። ናይ መሓር ግዜ ኣይኮነ፣ ናታትኩም ግዜ ኣይኮነ። ካብ ሰማይ ተላኢኹ ዝመጸ ንእግዚኣብሔር ኣቦ ፍቓዱ ዝፍጽም ንየሱስ ክርስቶስ ዘኽብር ኣብ ህይወትና ናቱ ግዜ እዩ። ኩሉ ሰብ ኢዳው ሓፍ ኣቢሉ እናተቐበለ ከሎ ፕሬይ ግሩፕ ጥራይ ኣብዛ ቅድሚት በዓል ፓስተር ምጹ። ኣኻትኩም ግና ብፍሉይ ክጽሊ እየ። ካልእ ኩሉ ሰብ ኢዳው ሓፍ ኣቢሉ ይቀበል። ጂሰስ። ፍቓደኛ ዝኾንኩም ናብ ጸሎት ተገልግሉ ሰባት ጥራይ ናብዚ ቅድሚት ምጹ። ካልኦት ኩልኻትኩም ኢዳኩም ሓፍ ኣብሉ። ለኔ መልካም በማሰብ የታወቀ መልካም በማሰብ የታወቀ ለኔ